ሰላምን ጥዕናን ንምነየልኩም ዝኸበርኩም ተኸታተልትና። ካብዚ ካብ ከተማ ኣስመራ እንዳ ኮርያ ዝፍለጥ ኣባይቲ ኢና ንርከብ ዘሎና። ዝሓለፈ እዋን ቀዳማይ ክፋል ናይዞም ክልተ ኣብነታውያን ሰብ ሓዳር ልዕሊ 50 ዓመት ኣብ ቃል ኪዳን ጸኒዖም ዝነብሩ ዘለዉ ንኻልኦት እውን ኣብነት ምእንቲ ክኾኑ ኢልና ኢና ቀዳማይ ክፋል ኣቕሪብናዮ። ንሎሚ ኸኣ ካልኣይ ክፋሉ ክነስዕብ ምዃንና ገሊጽናልኩም ምንባርና ይዝከር። ኣብቲ እዋን ንዝተኸታተልኩም ሎሚ ካልኣይ ክፋሉ ነስዕቦ ኣለና። ፒቲ ኦፊሰር ቢንያም ክፍለማርያም ከምኡውን ወይዘሮ ባህርዛፍ ኣብርሃ መብራህቱ ኣብ ገዝኦም ኢና ንርከብ ዘለና። ሕጂ እውን እዞም ብድሕሪት ትርእይዎም ዘለኹም ጴጥሮስ ወዶም እዩ፣ ካብ ኣሜሪካ ዋሽንግተን ዝመፀ። ዌልካም ጴጥሮስ፣ ዋሽንግተን ዲሲ ዌልካም። ወዶም እዩ ማለት እዩ። እልልታ ከዓ ጓሎም፣ ክልተ ደቆም ኣብ ዘለዉ። ሓሙኡ ንጴጥሮስ ከዓ ኣቶ ኣብርሃ ምስጉን፣ ወይዘሮ ምዕራፍ ገብረስላሴ ከዓ ሓማቱ ማለት እዩ። ከምኡውን እዛ ትርእይዋ ዘለኹም ኤልሳ ሳምሶን ኣካል ናይዚ ገዛ እያ። ብፍቕሪ ካብዚ ገዛ ለይትን መዓልትን ዘይትፍለ እያ። ከምኡውን ገዲም ተጋዳሊት ሓፍትና ሲስተር ይርጋኣለም ፍስሃጽየን፣ ኣጋጣሚ ኣብቲ ናይ ባጽዕ እውን ስለ ንዕልል ምስኡ ገለ ናታ ዝኽሪ እውን ከተካፍለና እያ። እንቋዕ ደሓን መጻኹም። ኣሜን። Thank you። ኣራይ። እሞ ክንቅጽል፣ ፒቲ ኦፊሰር ቢንያም፣ ብኣኻ ክንጅምር። ናይ ባጽዕ ኢና በጺሕና ነርና። እወ። እስከ ባጽዕ መዓስ ኢኹም ከይድኩም? ኣብኡ ዘጋጥመኩም ዝነበረ ኩነታት ትዝክሮ ከተካፍለና። ባጽዕ 1981 ዓመተ ምህረት ኣብ ወደብ ከም ትራፊክ ኦፊሰር ኮይነ ስራሕ ጀሚረ። እወ። ልክዕ እዩ፣ እቲ ስራሕ የሰላስሎ ነርና። እወ። ብጽቡቕ ኢና ቀጺልና። ልክዕ ከም ዝብሎ ዘለኻ ብግዜ ደርጊ እዩ ነይሩ። እቲ ፍቕርና ናይ ሓዳርና ዝነበረ እወ። ብእውነት ብሓቂ ጽቡቕ ነይሩ። እወ። ንረዳዳእ ነርና ነንሕድሕድና። እወ። ልክዕ ጸገም ኣይነበረናን። ባጽዕ ብወረ ትፈልጥዎ ትኾንኩም፣ እቲ ዓዲ ጽቡቕ ዓዲ እዩ። ካልም እዩ። ምስ ህዝቢ ጽቡቕ ስምምዕ ኣሎ። ብሰላም ኢና ኣሕሊፍናዮ። ኣብኡ ዲኹም ቆልዑ፣ ኣብኡ ድዮም ተወሊዶም? ክንደይ ወሊድኩም? ኣብኡ ኣይተወለዱን። ኣብኡ ዝተወልደ የለን? ኣቐዲሞም ተወሊዶም ዝጸንሑ እዮም። እወ። ግን ብድሕሪኡ ልክዕ እዩ፣ ዝተወልዱ እልልታ ተወሊዳ ሽዑ ግዜ። ኣብ ባጽዕ? እወ፣ ኣብ ባጽዕ ዓብያ፣ ባጽዕ ተወሊዳ። በዓል ጴጥሮስን ማርዶካይን ቅድም ዝተወልዱ እዮም፣ ምሳና ነይሮም። ብኸምዚ እቲ ግዜ ጽቡቕ ኢና ሓሊፍናዮ ብሓቂ። ባጽዕ ሃሩር ገዲፍካ፣ እወ። ፍቕሪ ነንሕድሕድካ ዘሎ ከም ባጽዕ ዳርጋ የለን ትበልካ ምግናን ኣይኮነን። ትሕምብሱ ዶ ነርኩም? እስኪ ምስቲ ዝነበረኩም ፍቕሪ ኸኣ ምስ ወይዘሮ ባህርዛፍ? እወ፣ ባሕሪ ነይሩ። እወ። ጉርጉሱም ኣሎ፣ ቢች። ኣብኡ ንኸይድ ኢና። ቅድሚኡ እውን ኣብቲ ጥቓ ገዛና፣ ኣብ ኣፍ ደገ ገዛና ባሕሪ ነይሩ። ኣብኡ ንኸይድ ኢና። ብሕልፊ ዛፍ እወ። ምሕምባስ ብጣዕሚ እያ ትፈቱ ነይራ። ትሕምብስ እያ። እንቁርዖብ ዓይነት እያ። እወ። ጽቡቕ እያ ትሕምብስ። እወ። ይከታተላ ነይረ። እወ። ባጽዕ ዳርጋ ኣብ ምሕምባስ ኢኻ ተሕልፎ ግዜ፣ በቲ ሰላም ግዜ። እወ። ፍቕሪ ኩሉ ኣለዎ ከምዚ ናታትኩም እኮ። እወ፣ ፍቕሪ እውን። ፍቕሪ እንተዘይሃልዩ እኮ ልክዕ። ኣብ ምሕምባስ ኣይኮነን፣ ኣብ ምጥላቕ እውን ኣሎ። እወ፣ ግን እቲ ፍቕርና ፍልይ ዝበለ እዩ ነይሩ። እወ። ጽቡቕ። ሓምቢስና ንምለስ ገዛና፣ ካብኣ ናብኣን እያ። ኣብ ኣፍ ደገ ገዛና እዩ እቲ ባሕሪ ነይሩ። እወ። ብሓቂ ዘደንቕ ነገር ኣሕሊፍና። ክልቴና ባጽዕ ተቐይሩ በዓል ቤተይ እምበኣር፣ ኣነ እውን ምስኡ ክኸይድ ኣለኒ ኢለ መጺኤ። ኣብ ባጽዕ እልልታን ክርስትያንን ዝበሃል ቆልዓ ተወሊዶም። ጴጥሮስን ማርዶካይን ንኣሽቱ እዮም ነይሮም። እወ። ኣብ ትምህርቲ እዮም ነይሮም። ኣብ ግራር ዝበሃል ቦታ ኢና ነርና። ገምገም ባሕሪ ብክሽናናስ ባሕሪ ነይሩ። ባሕሪ ከዓኒ ብጣዕሚ ኢና ንፈቱ። ብሕልፊ ኣነ ንግሆ ኣብ ባሕሪ እየ ድኸይድ። ዋ፣ ምስ ስድራይ ነጊረካ እንዲ ቅድሚ ሕጂ ብጓንቲ ከም ዝዓበኹ። እወ፣ ጓንቲ፣ እወ፣ እወ። ኣሮራ፣ እወ፣ ንዘይተኸታተሉ ምናልባት። ናታለ ክኸውን ከሎ ልደት፣ እወ፣ ትኸዲ። ዕረፍቲ ዝተረፈ ካብ ትምህርቲ ኣይከይድን እዩ ነይሩ። እወ። ድሓለፈ ቤት ትምህርቲ ግን ኣቦይ ሒዙና ንባፅዕ ኸይድ። ኣሎራ ቴንዳ ይግበር ኣብ ጎርግሱም። እንታይ እሞ ክብለካ፣ እቲ ህይወት ዝተሓለፈ ካሊኡ ሕጂ ብኡ ዝኣክል እየ ባሕሪ ፈትየ። እወ። ደሓር ከምኡ እንዳበልና ምስ ቢኒ ድማ ከምዚ ዘበለ እዩ ዝመስለኒ ኢለካ ዝነበርኩ፣ እወ፣ ገዛና እወ። ኣመላለስ ስለ ዝነበረ፣ ቅድሚ ምምርዓውኩም፣ እወ። ኣደይ ኣብኡ ስለ ደዓበየ፣ ኣብቲ ካንቸሎ ስለ ትሪኦ ዝነበረት፣ ኔቢ ኮይኑ ክትሓዳር ከመይ ኢሉ ከም ዝመፀ ክገልፀልካ ኢለ። ግርም። ናብ ቢንያም ንርኣዮ እስቲ ቢንያም ተባሂለ፣ ኣነ ቆልዓ ሓቋፊት ተባሂለ ንባፅዕ ኸይድ። እወ። ኣሎራ ቢንያም ሽዑ ውቃጥኡ ክትብል፣ እዛ ኣፍ ልቡ ኣብዚ ዘሎ ካናቴራ ሬተ እዩ ነይሩ ሽዑ። እዋ። ሕጂ ይገብርዎን እዮም፣ ፐርኔንተ እዮም ሕጂ። እቲ መልክዑ ክወፅእ ንረኽቦ። እወ። ድሓር ምስ ረኣኽዎ፣ እዋይ ሱሲ፣ ሓቂ ድዩ ዘመድራ እንዳበልኩ፣ ንሓትነይ ገና፣ እወ፣ ወዲ ኣቦይ ክፍለ ማርያም እንድዩ ትብለና። ኣሎራ እተው፣ እተው ኢሉ፣ እቲ ናብቲ ናባል ቤዝ ፒኦሜስ እዩ ነይሩ። ፒኦሜስ ዝነበረ ሽዑ ትሪኦ ገርመካ እዩ። እወ፣ እወ። ኣብኡ ኣቲና፣ ፋንታ ኮካ ስቲና፣ ሽዑ ኣሎራ፣ ኣበይ ዳ ኣቲኹም ኢሉና፣ ኣብዚ ናይ ፎሮብያ ኣቲና ኣለና። እምበኣረይ መፅየ ክሪአኩም እየ ኢሉ። በዚ ዝኣክል፣ እቲ ፍልጠት ነይሩ እንዲ ውሽጢ። እወ። ሱር ሰዲዱ ጸኒሑ። ሱር ነይርዎ፣ ግን ዘመድና ኮይኑ ይስምዓኒ ነይሩ ቢና። ኣብቲ ምቅርራብ። እወ፣ እዚ ሲ ክንደይ ጽቡቕ ጓል፣ እንታይ ኢና እዩ ዝብል ነይረ። እወ። ድሓር ኣደይ፣ እንታይ ኢና እባ ንገርኒ እዚ ቢንያም ተበልኳስ፣ ዝምድና እኳ የብልናን፣ ግን ኣብኡ ኢና ዓቢና። ቢንያም ሲ ንእሽተይ እዩ ነይሩ፣ ገለ ገለ ትብለኒ። እወ። እሞ እዚኣ ቢኒ እዚኣ እስኪ ሕዛ ኣለና፣ ኣነ ዓርኪ ኢለ ሽዑ። እወ። ዓርከይ ኮይና ንብለካ ዝወድሓንካ። ዝገርም፣ ብናትኪ ድፍኢት እዩ ግን። እወ። እ? በቃ። እወ። ሕጂ ውቃጦ ከዓ ነይሩ፣ ዝያዳ እቲ ውቃጦ ኢኻ ዝስሕበካ። እወ። ሽዑ እወ። በቃ ኣስካላ ኣስካላ እዩ ጨጉሩ፣ ገለ መሊኡ ተትሪኦ፣ ዋዕ፣ እዚ ደኣ ከተማ ኣስመራ ከተዝሮ ኣለካ፣ ኣዋልድ ክሪኦ ኣለወን ኢለ ሽዑ። እወ፣ ክትሕበንሉ። እወ። እወ። በቃ ንሱን ቀላጽሙን። ሕጂ ከምኡ የለውን ኣወዳት፣ ኣይረኣኹን። ፈጺምኪ? የለውን። ርኢኺ፣ ኣብ ዓይንኺ እንዲ ኣትዩ? የለውን፣ ሕጂ ስቕ ኢሎም እዮም። ትሪኦም እንድኻ? ርኢኻ? ትሪኦም እኳ ኢኻ። ብናታ እዩ፣ ብናታ ዓይኒ እያ ትብል ዘላ። ሽዑ ቢኒ ብሓቂ። ካሊእ እዩ ነይሩ። እወ። ዝገርም። ደሓር እሞ፣ ፍቓድ ኢልኪ ትወፂ ዶ ትኽእሊ ይብለኒ። እወ። ዋእ፣ ለቱ ንሱ ትፈቱ፣ ኣነ ኸዓ በል ጽናሕ ኢለ ካብ ስድራይ ፍቓድ ኢለ ካብ ሓትነይ ከይተውፅያ ኢኻ ተባሂለ። እወ። ሕጂ ኣቶ በርሀ ዝበሃሉ ናይ ፖስጣ ቤት ሓላፊ ነይሮም። እወ። ጓሎም መሓዛይ ነይራ። እወ። ናብኦም ኣብ ምኽንየ፣ ምስ ቢንያም ንቋፀር። ሕጂ በይንኸደልካ ኣብ ሬድሲ ሓድሽ እዩ ነይሩ ሽዑ ሬድሲ ስራሕ። እወ። ሕጂ፣ ኣብ ሬድሲ ምስ ከድና ኣብ ዲም ዝኾነ ቦታ ኮፍ ኣብለኒ፣ ማለት ንእሽተይ ዲም ዘለዎ ክቡር እዩ እቲ ብርሃን፣ ገዛ። እወ። ኮፍ ንብል። ሕጂ ኣብኡ እንታይ ከዕልለካ ትሓስብ ዮናስ? እወ። ብዛዕባ ፍቕሪ ድዩ ደዕልለካ? ሕጂ፣ እሞ ኣዴኺ ኸ ደሓን ደላ ኣብለኒ። እዋ። ዋ፣ ኣደይስ ደሓን ኣላ? እወ። እዋ፣ ኣቦ ኸ ኣብለኒ። እዋ፣ ኣንታ ኣቦይ ደሓን ኣሎ። ምኽንያቱ ኣነ ትምህርቲ ጥልያን እየ ተማሂረ፣ ቦቴጎ እወ። ሳንታና እየ ተማሂረ። እዋ፣ እወ። እዚ እንታይ ፋራ ኔቢ፣ ቁሩብ ናይ ፍቕሪ ኸ ዘዕልል። ደዕልል። ሕራይ በሊ፣ ፋንታ ሰቲና ወፂና። ዋ! ናይ ኣሞረ ሚዮ ገለ የለን። የለን። ዋ፣ እዚኣ ዳ ከመይ ገይረ ኣታክ ድገብራ ኢለ ሽዑ ሓሲበ፣ ሓሲበ። እወ። ጎርግስም በሉ ንዑናይ ትብለና ሓትነይ፣ ሰብኣይ ሓትነይ፣ ባሻይ ወልደ ሃይማኖት ዓንዶም እወ። እዮም ነይሮም። ንጎርግሱም ምስ ከድና፣ ኣብ ጎርግሱም ከዓ ግደፎ፣ ታእሽሙ ገይሩ፣ መሐንበሲ ገይሩ፣ እቲ ቀላጽሚ ወፂኡ፣ እቲ ሕብሪ ዲዛይን ደሎ ናይ ኣፍ ልቡ ናይ ኢዱ ቦይለይ እየ ኸኢለ ሽዑ። እዚ ደኣ ክንደይ ጽቡቕ እዩ ዝወዲ ኢለ ሽዑ። ኣነ ከዓ ቢጊኒ እየ ገይረ ነይረ፣ እቲ መሐንበሲ ቢጊኒ እዩ ነይሩ ናተይ። እወ። ደሓር፣ ንእስቲ ሓንቢስኪ ዶ ትኽእሊ ኢሉኒ። ኣይክእልን ኢለ እምበር ኣነ ምስ ስድራይ ይኸይድ እየ ነይረ። እወ። ንዒ በሊ ከምህረኪ ኣብ ዝበጥ በሊ ብለኒ ሕሰብ እሞ። ዋ፣ ንዓ በለና፣ ዓይነቱ ንሱ ትፈቱ። በጥ ከዓኒ። በዚ ዝኣክል እቲ ፍቕሪ እንዳመፀ፣ እንዳመፀ፣ እንዳመፀ ኣብ ሓዳር በፂሕና። ፅቡቕ፣ ንብለካ። ፅቡቕ። ብሓቂ ንመዘኻኸሪ ከዓ እዚ ኣግርም። እወ። ክሳብ መዓስ ትሕምብሳ ነርክን? ስጋዕ እዚ ሕጂ እንዳመፃና ኣብዚ። እዚ ኩሉ ወሊድኩም ከለኹም? ሴምፕሬ ባሕሪ ዳኣትዋሌ ሴተ ሴምፕሬ ቢንያም ስራሕ ምስ ወፈረ እወ። ዝደለያኒ ደቂ ኣንስትዮ ባሕሪ እየን ዝረኽባኒ። ክሳዕ ክንደይ ባህታ ፈጥረልክን ባሕሪ? ባሕሪ፣ እቲ ፍጥረት ናይ ኣምላኽ እዩ ዘርእየካ። ካበይ ናበይ ይምለስ? ናይ እግዚኣብሔር ነገር ኮፍ ኢልካ ክትሪኦ ከለኻ እወ። ከመይ ኢሉ እዩ ከምዚ ገይርዎ? ዶብ ገይርዎ ኢልካ ስኒ ፍጥረት ኣምላኽ ኣብኡ ኢኻ ትዕዘቦ ዮናስ። እግዚኣብሔር ሰናይ መቸም። እወ። ድፍረትካ ኣሎ? ድፍረት ኣሎ፣ መልክዕ ኣሎ፣ ጉብዝና ኣሎ፣ ማዶና ሰባበ። ሕጂ እውን እኮ ኣሎ። እቲ መልክዕኩም ናይ ክልቴኹም ክሳዕ ክንደይ ግሩማት ምንባርኩም ሕጂ እውን ኣሎ እኮ። የለን ዮናስ፣ ኣለዋ ኣሎ፣ ኣሎ። ገሊአን ኣንስቲ ስእለ ይሪኣ ናይ ቀደምሲ፣ እወ። ጓል ክንደይ እዚኣ ብላኒ። እዋ፣ ኣነ ብኣረጊተ ኣይተወለድኩን። ኣነ እምበር። ዘየብል ኣይኮነን። እወ። እወ፣ ወዲ ሰብ ሎሚ ከምኡ ዓለም እንዲት መዋእል። ፐርሜንት እያ። እወ፣ እወ። ጽቡቕ። ገለ ነይሩ ኣብኡ ብፍላይ ኣብ ባጽዕ፣ ቅድሚ እቲ ናይ 91 ድሓር ናብኡ ክንመጽእ እንዲና። ቅድሚኡ ንኣብነት ሲ ካብ ገዛ ቢንያም ኣይወፅን ነይሩ ካብ ገዛ፣ ኣይትወፁን ነይርኩም። እስከ ብዛዕባ እዚ። ዕላልና ኣይውዳእን እዩ ነይሩ ዮናስ። እወ። ቀዳም ድሕር ኣትዩ ሶኒ እዩ ንስርሑ ድኸይድ። ኣይወፁን። ኣይወፅን እዩ። ቡን ነፍልሕ፣ ንዕልል፣ ንስሕቕ። ሕጂ እተን ጎረባብቲ ከምኡ ስለ ዘይፈልጣ፣ እወ። ወይ ኣብዚኣ ደሎ ሰብኣይ እኳ ገለ እያ ገይራትሉ። ሶኒ እዩ ድወፅእ። እንታይ እዩ ኮይኑ ብላ። ከልቢ ከዓ ገለ፣ እወ። እወ፣ ደሓር ከልቢ ከዓ ነይሩና በዓል ጴጥሮስ ዝፈትዎ ከልቢ። እወ። ንሹቕ ክኸይድ ከለኹ እቲ ከልቢ ስጋዕ እታ ሚኒባስ ትሰቕለኒ ምሳይ ይኸይድ። ምስ ተሰቐልኩ ይምለስ። እዋ። ሕጂ እንታይ ይብላ? እዋ፣ ንሰብኣያ ጥራሕ መዓስ ኮይና ተላይ ነቲ ከልቢ እያ ገይራትሉ። ገርመካ እዩ። ፍቕሪ ዘይፈልጥ ሰብ ዝገርም እዩ። ብጣዕሚ ጸገም እዩ። እዋይ። ፍቕሪ እንታይ ከም ዝገብር ኣይፈልጦን እየ። እንታይ ይመስለካ ኣቶ ዮናስ? እወ። ልክዕ ኣነ ካብ ዝምርዖ ጀሚረ እወ። መጀመርያ ኣዕሩኽ ኣይነበሩን። ምኽንያቱ ቡና ቤት፣ ኣብ ዝኾነ ቦታታት ኣይኣቱን እየ ነይረ። መስተ ይሰትን እየ። ስለዚ እቲ ገዛ ምውዓል፣ ምኽንያት ኣለዎ። ሰብ ከዕልል ከሎ ምስ ኣዕሩኽቱ እዩ ዘዕልል። ቆጸራ ገይሩ ይኸይድ፣ የዕልል፣ ባር እውን ይኣቱ እዩ። ኣብቲ ባር መስተታት ኣሎ በብዓይነቱ። ካብ ዊስኪ ጀሚርካ፣ ቢራ ኣሎ፣ ሶፍት ድሪንክ ኣሎ። ኩሉ ኣሎ። ስለዚ ስለ ዘይትንክፎ ኣነ ብኡ ዝኣክል እየ ኣነ እቲ ባራት ዘይከዶ። እወ፣ ሓንቲ ኣፍቃሪት፣ ሓንቲ ንዓኻ ትምስጥ ሰበይቲ ስለ ዝረኸብካ እምበር፣ ሓንቲ እሾኽ ነይራ ተትኸውን በዓልቲ ቤትካ እኮ ኣብ ባር ኣይኮነን ምጸደፍካ እኮ ነይርካ። እወ። እወ፣ እሞ ከይፈተዉ እኮ እዮም ገሊኦም ደገ ደገ ዝኸዱ። እሱ ናይ እወ። ሸይጣን ነገር እዩ። እወ። ሸይጣን የስሕተካ እዩ፣ ልክዕ እዩ። እወ። ግን ብኣምላኻዊ እየ ዝኸይድ ነይረ። እወ፣ እወ። እንታይ መስለካ፣ በዚ ዓንቶ ኢለ ምጻኻዮ ዕላል። እወ። ኣነ ኣባል ነይረ በቲራቦሎ። ሕጂ ሽሞም ክንምዝግቦም ንጽውዖም ሞቶም ሰባት ክንደይ ቆልዑ ዘለዉኻ ተበልካስ፣ እንዴ? ዋ። ስጋ ፍርሃ። ኣርባዕተ ድዮም? ሓሙሽተ። ዋ። ደቅኻ ኣይትፈልጦምን? እወ። ሕጂ ሃለቃ ዝበሃል ነይሩ ተላኣኺ። ኪድ በል እስቲ ሃለቃ ክንደይ ምዃኖም ደቁ ርኢኻዮም ምጻእ። ደሓር እቲ ሃለቃ ዋ፣ እታ መስቀል ዘለዋ እንድያ ሰበይትኻ ትበሉስ መስቀል ዘለዋ እዩ። ዘገርመካ እዩ። ወላ ኣብዚ ኣይሪኣን። ብጣዕሚ ዝገርም እዩ። ርኢኻ ዶ? ኣነ እዚ ባዕለይ ዝረኣኽዎ ኣሎ። ሕጂ መስቀል ምህላዋ ይፈልጥ። I don't know። እዚ ኣብ ሓደ ገዛ ስለ ዘለኻ፣ ኣብ ሓደ ኣለኻ ማለት ኣይኮነን እኮ። ኣብ ሓደ ገዛ ስለ ዘለኻ፣ ብሓደ የለኻን ማለት እኮ እዩ። እሱ እኮ እዩ ዘሎ እቲ ጸገም ሕጂ። ከምኡ ኢና ኸ ንዓኹም ከኣ መጺናኩም ዘለና እኮ፣ ንኻልኦት ኣብነት ንኽትኮኑ እዩ እምበር፣ ሰብኣይ በይኑ፣ ሰበይቲ ኣብ ቃል ኪዳን ግን ኣለዉ ይበሃል። እዚ ሕጂ ብኣካል ብሓደ ስለ ዘለኻ ኣይኮነን። እወ። ሕራይ፣ እሞ ብድሕሪኡ እስከ ንቐጽል። ነዊሕ ዓመታት ኮይኑ እስኪ ብዛዕባ ደቅኹም ከ ከመይ ኢኹም ተዕብይዎም ነይርኩም ኣብ ባጽዕ? ደቅና ዝገርመካ፣ እወ። ቀፂዕና ኢና ኣዕቢናዮም። ቀፂዕና እውን ከይኮነ ኣምላኽ ከዓ ቀፂዑ ሂቡና። ጴጥሮስ እዩ በኹሪ፣ ማርዶካይ ክርስትያን እልልታ እዮም። ኣብ ገዛ ዝገርመካ ዮናስ ብፍሩታ እዮም ዝፃረፉ ነይሮም። እንታይ ዲኽ እንታ ኣቦኺ ኣይነበረን ኣብ ገዛ። እወ። በራንቺ፣ ብመንዳሪኒ፣ ብበናና። ሕጂ ሰብ ክስሕቕ መፅእ ነይሩ ገዛና። ኣቲ እንታይ ዳ እዮም ዝፃረፉ ዘለዉ ደቂ ቢንያም ንዕነ ስምዖም ይብላ ነይረን። እወ። ኣተዓባቢኦም ብጣዕሚ ብሩኽ ይቦኦም። ኣነ እኳ ቀፃዕ እምበር ቢንያም ኣይቀፅዕን እዩ። እወ። ብዘረባ እዩ ዘረድኦም። ራይ ፒተር፣ ዌልካም። እንኳዕ ደሓን መጻኻ። ካብ ዋሽንግተን ዲሲ ኢኻ መጺኻ ዘለኻ። ድሕሪ ክንደይ ዓመት ይኸውን ኣሎ? ዳርጋ 36 ዓመት ይኸውን ኣሎ። ኦኬ። ድሕሪ ናጽነት ኣይመጻኻን? ኣይመጻኹን። ኦሆ። ሕራይ፣ ቅድሚኡ ከመይ ጸኒሓትካ እዛ ሃገር? ኣነ ወዲ 14 ዓመት ከለኹ እየ ወፅየ። እወ። ብዙሕ ኣይዝክርን እየ ከመይ ከመይ ከም ዝነበረ፣ ግን ኣብቲ ህይወት ስደት እወ። እቲ ህዝቢ ከምዚ ናይ ዓድና ብዙሕ ምቅርራብ የብሉን። ኣብዚ ምስ መጻኹ ጎማ ነፊሱኒ፣ የማንን ጸጋምን ሰብ መጺኡ ንክሕግዘኒ። ኣነ ከምዚ ካልእ ነገር መሲሉኒ ነው። እወ። ናበዮም ዝመጹ እንደለዉ ኢለ። ድሓር ክወስዱለይ እወ፣ ኢልካ። ግን ክሕግዙኻ በቃ ናይ ብሓቂ ተሓጒሰ። ብዙሕ፣ እቲ ህዝቢ ፍቕሪ ዘለዎ ህዝቢ፣ ምትሕልላይ ዘለዎ ህዝቢ፣ እወ። You know፣ ኣብቲ ንነብረሉ ዓዲ ግን ኣለካ ምሽ ሰብ ናቱ do your own business እዮም ዝብሉ፣ ናቶም ጥራሕ እዮም ዝገብሩ። እወ። ናይ ካልእ ኣብዚ ሰብ እንዳተባኣሰ ከሎ ስርሖም እዮም ዝገብሩ። ኣባኻ መፂኦም እንታይ ትገብር ገለኻ፣ ትገብር ኣለኻ፣ ገለምታት ኣይብሉን እዮም። እወ። ኣብዚ ግን፣ ናይ ብሓቂ ገሪሙኒ ንብለካ። ትግርኛ ክዛረብ ሞ ዝፍትን ዘለኹ፣ so ጽቡቕ፣ ጽቡቕ፣ ጽቡቕ። ሶሪ እንድሕር ኢንግሊሽ መሊቑኒ፣ ግን እወ። ናይ ብሓቂ፣ ብዛዕባ ዓደይ፣ ልዕሊ ዝመጽኣ ከዓ ንደቀይ ንኸምፀን፣ እቲ ሓንቲ ደሊና ትበሃል፣ ኦኬ። 23 ጌራ፣ እቲ ሓንቲ ናኦሚ፣ ኦ፣ it's good። 17 ጌራ፣ ኣብኡ ተወሊደን እየን ዓብየን፣ እወ። ዓደን መፅየን ክሪኣ፣ ዓብዪ ትፅቢት እዩ ዘለወን። ጽቡቕ፣ ጽቡቕ። እንቋዕ ኣነ ቀዲመ መጻኹ። እቲ ፕላን ዝነበረ ኩላትና ብሓንሳእ ክንመጽእ እዩ፣ ግን ኣጋጣሚ ባባ ተጸሊእዎ፣ ሃንደበታዊ እየ መጽየ። And the same time ከዓ ጽቡቕ ኮይኑለይ፣ ኣነ ኤክስፕሌን ክገብረለን እዩ ጽቡቕ ገይረ ምስ ከድኩ፣ ክመጻ ከለዋ ብዙሕ ሳፕራይዝ ኣይኮናን እየን፣ ኣለካ ምሽ ምስቲ፣ እወ፣ እወ። ቢኮዝ ዓድና መንእሰያት መብዛሕትኡ ሕጂ ብኢንተርኔት እዮም መንሽሙ ዝገብሩ ነው። እወ። ሕጂ እቲ ሪል ላይፍ ኣብዚ ዘሎ፣ እቲ ህይወት ኣሎ ኣብዚ። ሰብ ምስ ሰብ ዝዘራረብ። ሕጂ ንኣብነት ኣብኡ ሓንቲ ኣብ ክሽነ ኮይና ማይ ኣምፅለይ ትብላ ብቴሌፎን፣ እቲ ሓንቲ ከዓ ማይ ተምፃላ። ምዝራብ እቲ ሰብ ሞር፣ እወ፣ ተረሓሒቑ እዩ ዘሎ። በቃ ሞር ኮምፒውተራይዝ ኮይኑ ክትብሎ ትኽእል ኢኻ፣ ሞር፣ you know። ኣብዚ ግን፣ ናይ ብሓቂ you ኦኬ። spend time ምስ ሰብ። ኣሃ። ሞር ሂውማኒቲ ኣሎ ክብል እኽእል እየ። ናይ ብሓቂ ንባዕለይ ተገሪመ፣ ጽቡቕ። ሃገረይ፣ ናይ ብሓቂ ይፈቱ። ኦኬ። ኦ፣ ደቅኻ ሒዝካ፣ በዓልቲ እወ፣ ቤትካ? ያ፣ እሱ እዩ እቲ እወ። ናተይ መንሹም፣ ደቂ ሒዘን ክመጽእ እየ ብዚ፣ ክሪኦ ኣለዎን ኩሉ ነገር። ናይ ባጽዕ፣ ኣብቲ እዋን ንሕና ዝነበርናዮ ብርቱዕ ግፋ ነይሩ። ስድራ ብጣዕሚ እዮም ዝጭነቑ ነይሮም። በቃ ደቅና መኣስ ተወሰዱ። ማለት እዩ ዓመተ ምሕረቱ? ግዜ ደርጊ። ግዜ ደርጊ እዩ። መንግስቱ ሃይለማርያም ዝከረኒ ኩሉ ነገር ወደ ጦር ግንባር ገለመለ ዝብለሉ እዋናት እዩ ነይሩ እወ፣ መስለኒ። እወ። ብዙሕ ግዜ ተቐይሩ፣ ኣምሓሩ ስደት ገለመለ ኢትዮጵያ መፅዩ ማለት እዩ። ሽዑ እወ። ኣብ ባፅዕ ነይርና። ኦኬ። ሽዑ ስድራ ብጣዕሚ መንሽሙ ኮይኖም ተጨኒቖም። The reason ንባፅዕ ሙቭ ዝገበርና because ባባ ስራሕ ምስ ቀየረ ኣጋጣሚ ስራሕ እቲ ስቶሪ ደኣ ክነዊሑ ባባ ንባፅዕ ሙቭ ምስ ገበረ ወጋሕታ ትበሃል ሓፍትና ነይራ። ኣጋጣሚ ኣብታ ሙቭ ንገብረላ ካብ ኣስመራ ንባፅዕ ኣብኣ ዓሪፋትና ምስክነይቲ ጓል 4 ዓመት። And ሽዑ ንባፅዕ ሙቭ ጌርና። ኣብቲ እዋን ግዜ ከሕፅረልካ ምሕፋስ ክኸውን ከሎ በዓል ባባ ብጣዕሚ ተጨኒቖም፣ ዋይ እዞም ደቅናስ በቃ መንሽሙ ክኾኑና እዮም፣ ክወስዱልና እዮም፣ ምስ ኣሕዋት ብምሓሩ ተገፊፎም ምስ ኣሕዋቶም ክዋግኡ ተባሂሉ ብፍፁም ኣይከውንን እዩ ኢሎም ተማኺሮም እንድሕር ነጊርናዮም ክዛረቡ እዮም ቆልዑ እዮም ኣይከዱን እዮም ተባሂሉ፣ ግን ብሕቡእ ወረቓቕቲ ዋፃፂኦምልና ኩሉ ወዳዲኦም ንሕና ከይፈለጥና፣ ዝክራያ እታ መዓልቲ ሰንበት መዓልቲ እያ ነይራ። እወ። ኣነ ቲያትር ዝሰርሕ ነይረ፣ ያው ቀሺ እየ ነይረ ኣብታ ቲያትር። ኦ። ነታ ሰንበት መዓልቲ ከርእዮ ዝነበረኒ መዓልቲ ቀዳም ገልጠምጠም ክብሉ ንሪኦም፣ ኣነን ማርዶካይ ሓወይን፣ ንእሽተይ ሓወይ ማርዶካይ። እወ። እንታይ ምስ ከብደሉ ክዳውንትና ማማ ተኣኻኽብ፣ ተሓባቢኣ፣ ገለ መለ። እንታይ እዩ ጉዳይ? ግን ሞር ቆልዓ ኢኻ ነርካ፣ ዲፕ ክትሓትት ኣይትደልን ኢኻ። እወ። ሰንበት ንግሆ ማኪና ኣይርስዓን፣ ዳትሱን ፒክኣፕ ትራክ ነይራ። ኣብቲ ኣፍ ደገ መፅያ፣ which is ናይ ባባ ዓርኩ እዩ፣ ተዘራሪቦም እዮም፣ ቢብ ቢብ ተብለልና። እወ። ዋ፣ እንታይ ንብላ ኣለና? በሉ ንዕዞም ደቀይ ንኣዲስ ኣበባ ክትከዱ ኢኹም ትብለና ማማ። ኦይ፣ ሽዑ ብኽያ። እወ፣ ካብ ስድራ ተፈሊኹም። ስድራ ንኣዲስ ኣበባ ንምንታይ? ኮሽን ማርክ ንዓና ዓብዪ መሽሙ ኮይኑና ብጣዕሚ በቃ ንኣሽቱኻ ኢኹም። ሰንቢድና ንኣሽቱና ነርና። እወ። ኣብቲ ግዜ ተረዳእና እንታይ ኣጋጢሙና ኣጋጢሙ። ሶ ፒክኣፕ ትራክ ብድሕሪት ኮፍ ኢልና፣ you know፣ በጊዕ ከምኡ ዓይነት። ወይ ዝገርም። ኮፍ ኢልና፣ ሕጂ ባባ ብሞቶ ይስዕበና ነይሩ። ከድና ሽዑ ኣዕሩኽትና ንሪኦም ነርና፣ መገዲ ዎክ ክገብሩ፣ ስጋለት ቀጣን ጌርና ኢና ሓሊፍና፣ ናብቲ ኤርፖርት ኢና ንኸይድ ነርና። ባይ ኣይትርእዩናን ኢኹም፣ ንኸይድ ኣለና። ሽዑ እየ ወፅየ፣ ድሕሪኡ እወ። ተመለስኩም። ትሬን። ባፅዕ ኤርፖርት ተሰቒልና ከድና፣ ኣዲስ ኣበባ ኣቲና፣ ማማ ሓፍታ ኣዜብ ስዩም ትበሃል በዓልቲ ቤታ ጥልያን እዩ ነይሩ። ምስኣ ተማኺረን እየን። በቃ ኣምፂኦም ንኣዲስ ኣበባ። ኣዲስ ኣበባ ምስ ኣምፃእኻዮም ኣነ ከም ገለ ገይረ ሰብኣየ ጥልያን እዩ ክፍትን እየ ንወፃኢ ክወፅኦም ገለ መልታት ኢላታ። ኦኬ ተባሂሉ ብኡ ምኽንያት እዩ ካብቶም ኣምሓሩ ንክንሃድም ተባሂሉ እዩ ካብቲ ግዝኣት። ኣዲስ ኣበባ ከይድና። ካብ ኣዲስ ኣበባ ማርዶካይ ሓወይ ብጣዕሚ ኣሚን ዓመትን 6 ወርሕን ካባይ ሞር ያንግ ስለ ዝነበረ በቃ ኣይከኣለን። እወ። ብኽያትን መግቢ ይበልዕን እየ ኢሉ በቃ ምስ ኣበየና በቃ መንሽሙ ኢሎም ይመለስ ተባሂሉ። ምስ ማኮ ከዓ ብለካ እወ ንዓዱ ንባፅዕ። እዚ ኩሉ ተፃዒሩስ እንታይ ይበሃል እሞ እንታይ እዚ ቆልዓ ይሙት ዶ ይሕመም ዶ? በቃ ይመለስ ኢሎም ኣብኣ ምስ ማርዶካይ ሓወይ ንፈላለ ማለት እዩ። ንሱ ንባፅዕ ምለስ፣ ኣነ ኣብ ኣዲስ ኣበባ ተርፍ። ወል ኣነ ሞር ዕብይ ዝበልኩ ነይረ፣ ድሓር ኣለካ ምሽ ኣብ ባፅዕ፣ you know፣ ፅቡቕ ትራታ ገለ ትሪኢኻ ኣለካ። ሕጂ ኣብኡ ምስ ኣተኹ ክልተ ሰራሕተኛታት ነይርወን፣ ንግሆ ቁርሲ ኢለን ነይተስኣኻ፣ ምቾት እዩ ነይሩ። ድራር ምቾት ኣሎ። ኣብ ባፅዕ ከዓ ሻህን ባኒን ኢና ንበልዕ ነርና ገለ በለ። ዳን the same time ከዓ ደሓን ወፃእ ምስ ከድኩ ከዓ ስድራይ ክሕግዝ እየ ዝብል ካብ ሓንጎለይ ነይሩ። ማኩ ኣታ ግደፍ ግደፍ እናበልኩ ኣብዩ ኖ ምስ ስድራይ ቅጫ ይትሕሸኒ ኢሉ ንባፅዕ ተመሊሱ። ተጋዳላይ ኮይኑ። ብኡ ገይሩ ተጋዳላይ ኮይኑ ድሕሪ ባፅዕ ተታሒዛ ማለት እዩ። ኣነ ጀርመን ጥልያን ምስ ኣተኹ ድሕሪኡ ጀርመን ከይደ። ማርዶካይ ሓወይ ተጋዳላይ ኮይኑ ንሜዳ ከይዱ። ብሰላም ከዓ ተመሊሱ። That's it። ተመስገን ኣምላኽ፣ እግዚኣብሔር ኣምላኽና ነመስግኖ። ካብቲ ሜዳ ወፂኡ ንካናዳ ከይዱ ተመርዕዩ ክልተ ቆልዑ ወሊዱ። It's good, it's good. At the end ተራኺብና። ኣነ ኣሜሪካ፣ ንሱ ጥልያን፣ ጀርመን፣ ኣሜሪካ ኣትየ ኣነ፣ ንሱ ብኡ ገይሩ ካናዳ ተመርዕዩ ወሊዱ። At the end ተራኺብና። Well፣ ዓብዪ ድሕሪ ክንደይ ዓመት ኢና ምስ ማርዶካይ ሓወይ ተራኺብና ንመጀመርያ ግዜ ኣብ ካናዳ። ድሕሪ ክንደይ ማለት እዩ? Long story። ኣነ ድሕሪ ክንደይ እሞ ክብለካ 36 ጥራይ ናትካ ኣሎ። No፣ ናተይ 36 እዩ። I don't remember exact day፣ ግን ነዊሕ እዩ ገይሩ ክንራኸብ ከለና። ድሕሪ ነዊሕ ሕጂ ንሱ ኣብ ሜዳ ዓብዩ፣ ኣነ ከዓ ስደት። ሕጂ ንዓይ ንስኻ ቢግ ሜክ እናበላዕካ ክንበኣስ፣ ቢግ ሜክ እናበላዕካ ዓቢኺ ገለ መለ ብለን ኪት ገለ ብሎ፣ you know፣ እሱ ናይ ሜዳ እዩ፣ ኣነ ከዓ፣ you know፣ but እወ፣ ተራኺብኩም። ተራኺብና in very best friends ኮይና ማለት እዩ። ንሱ ኣነ ገለ ክዛረብ ከለኹ ከምዚ ይበሃልን ይግደፍ፣ ከምዚ ኢኻ because ኣብቲ ናይ ስደት ኣብ ደገ ምዕባይ ቁሩብ ምስ ሕብረተሰብና ክራኸብ ከለኹ ቁሩብ የጋጭወኒ ዝብለካ ከለኹ ኣነ ዝመሰለኒ ይዛረብ፣ but ብድሕሪት ከዓ ከም ካልእ ይሓስብ ሰብ። Yeah, exactly. ንሱታት ቁሩብ ኣብ መንሽሞ ምሂሩ፣ you know፣ መንሽም ገይሩኒ፣ yeah። ፅቡቅ። Anyway። ፅቡቅ ዝኽሪ እዩ። Thank you ፒተር። እስኪ ናብ ናይ ማርዶካይ ኣላ ንሜዳ ክኸይድ ከሎ ኢልኪ ዘዕለልክና ቅድሚ ሕጂ፣ እቲ ምልክታት እንታይ እዩ ነይሩ? ካብ ኣዲስ ኣበባ እዩ ተመሊሱ ንባፅዕ። እወ። እስከ ንሜዳ ክኸይድ ከሎ ከመይ እዩ ነይሩ ባህር ዛፍ? እንታይ መስለካ፣ እንታይ ረሲዑ መስለካ ጴጥሮስ? እወ። ኣበበ ድበሃል ነይሩ፣ ድገፍፍ ኣብቲ ውሽጢ ካምፕ፣ ካምፕ ናይ ወደብ ኢና ነርና ገዛ። ናይ ደርጊ ወታደር ማለት እዩ። ሕጂ ምሸት እዮም ዝገፉ ነይሮም፣ ማኪና ገይራ ምሸት ኳሕኪሖም ዝኣኸሉ ቆልዑ ወስዱ ነይሮም። እወ። ሕጂ ኣነ ኣብ ድሓብኦም ስለ ዝጠፍአኒ ናብቲ ናይ ፈታሺ ገዝኡ፣ ገዝኡ ይፍትሻን እዩ። እወ። ምስታ ሰራሕተኛ ተማኺረ ኣብ ገዝኡ ሓብኦም ነይረ። እንታይ ትብሊ? ዋ። እዚ ኩሉ ገዛውቲ ክጉርጉርዎ፣ እወ። ገዚኡ ጉርጎርን እዩ፣ ምክንያቱ ንባዕሉ እዩ ዘውር እዩ ዘሎ። ጎርጓራይ እንድዩ። እወ። በቃ ወጋሕታ ክኸውን ከሎ ሽዑ እታ ሰራሕተኛ ምልክት ትገብረለይ፣ ሽዑ ንገዛ የእትዎ። ምሸት ከዓ መሊሰ ክሱ ክዘውር ክገፍፍ ከዓ ኣብታ ገዝኡ የእትዎ። እዋ። እቲ ብሄራዊ ወታደር ዝበሃለሉ ነበረ ግዜ ማለት እኮ እዩ። እሞ ናብ 90 ኢና ንኣቱ ዘለና ሕጂ፣ ምሕራር ባፅዕ። ገርመካ፣ እታ ገዛ መርከብ ድያ ገዛ ድያ ኢኻ ትብላ፣ ብተኹሲ ዝኣክል ትነቓነቓ ነይራ። እታ ገዛኹም? ግን እንታይ ንሰምዕ ነርና? ድምፂ ሓፋሽ ሓቢእና ብኣርማድዮ ኮይንና፣ እቲ ኩነታቶም ኣበይ ከም ዝበፅሑ፣ ኣንቲ ባፅዕ ደኣ ከይበፅሑ ንብል ነርና። ጽዮን ነጋሽ ስማና ነይራ መሓዛይ። ኣብ ኣሜሪካ ከማን ረኺበያ። ንሰምዕ፣ እዋይ፣ ክኣትዉ እዮም መስለኒ፣ እንታይ እዩ ትዘራርብኦም ንብል። ዳሕራይ እንታይ ትብላ ስነቀሽ እማ ነይራ መሓሪቲ፣ እንታይ ትብለና መፅያ፣ ክንሰምዕ ፀኒሕና ስነጥፍኣ። ወደብሲ ቁም ሳጡን ዝሰርሑ ኣለዉ፣ ካብ ደሞዝ ዝኽፈል እሞ ተመዝጊብኩን ዶ ትብለና። ንሕና ከዓ ድምፂ ሓፋሽ ብሕቡእ ኢና ሰምዓ ዘለኽን። ምንሽማ ንሰምዓ ዘለና። ድሓር ሳጽዮን ሓያል እያ ነይራ። ስምዕኒ፣ ቁም ሳጡን ወዲ ሳጡን ኣይትበሊ፣ ገንዘብኪ ሒዝኪ ኺዲ፣ ክኣትዉ እዮም ፅባሕ ኢላታ። ኣነ ሽዑ ሰንቢደ። ብኣምሓርኛ ድያ? እወ፣ ኣቲ ወስታ ቁም ሳጡን ገንዘብ ኣኪባ ድያ ትኸይድ? ትሰምዕን ደላ። እወ፣ ኦሮማይ ክትልክብኒ ኢኺ ጽዮን ኢለያ። ከይዳ። ሕጂ ከምኡ እንዳበለቲ ነገር መወዳእትኡ ድምፂ ንሰምዕ ተኹሲ። ሕጂ እቲ እንታይ እዩ እቲ ዕሽነት? ከምዚ ተጋዳላይስ ደይመውት እዩ ዝመስለና ነይሩ። እዛ ናይ ሻዕብያ፣ እዚኣ ናቶም እያ ንብል ባዕልና ፅን ንብል። ድምፂ ብኔው ስማዕ ነይሩ። ደሓር ኣብ ኣፍ ደገ ኢኻ ፅን ትብል ነው። ከምዚ ኢልካ ኩልኻ ናይ ወደብ ሰራሕተኛ በዝን በዝን እዩ እቲ ገዛ። ሽዑ ቢንያም ጠጠው ኢሉ ነይሩ ምሳይ። ደርሆ ኣብ ደይ ሰዓቱ ደርሆ ከዓ ባፅዕ ስፖስታቶ እንዲ ዝኸውን። ካካ ኪብል። ሰዓት ክንደይ ማለት እዩ? ሰዓት 2 ናይ ለይቲ እዩ ዝትኮስ ዘሎ። ደሓር ቢንያም፣ "What do you mean ደርሆ this time?" ኣሃ፣ መብራህቲ ርእዩ። ሽዑ እቲ ኩሉ ሰብ ተሓቢኡ ነበረ፣ ብሰሓቅ ይመውት። ዋ፣ ንሕና ብህነት መፅና እዮም ከዕልብዋ ንብል ኣለና፣ ንስኻ ኩኩ ክብል ኮይኑ። ሽዑ ስሒቕና፣ በቃ፣ ቆይ፣ ርሑቕ እዩ፣ ርሑቕ እዩ ንብል። ለከ ንሳቶም እንዳቕረቡ፣ እንዳቕረቡ እዮም ዝኸዱ ዘለዉ። ደሓር ሓደ ዘመዱ ወዲ ሓፍቱ ዝብፅሖ የምፅዎ ንባፅዕ ስፖርት ክትፃወቱ ኢኹም ኢልካ የምፅዎ። እዚ ሕጂ ዝሞተ ምስክናይ እዩ። ናይ ጦር ከዲኖም የምፅዎ። ሕጂ ቢንያም፣ ናብ ቢንያም ከይዱ፣ ሓደ ኣምሓራይ ቤተሰብ ካሎ ብልዎ። ዋ፣ ኣነ ኣምሓራይ ቤተሰብ የብለይን። እሞ ንዓ እንዶ ኣብዚ እንሀልካ ኣብዚ ኣፍ ደገ ብልዎ፣ ተራእዮ። ኣነ ወዲ ከምዚ እየ፣ ከምዚ እየ፣ ኣብ መብራህቲ ሓፍትኻ ድውለድ እየ፣ ገለ ገለ ብሎ። ዋ፣ እምበል ንዓናይ ገዛ፣ ኣነ ኣምሓራ ዘመድ የብለይን፣ ንዓናይ በል ኢሉ ሞተር ሳይክል ሰቒሉ ምስ ኣምፅኦ፣ ንሕና ምስ ረኣኽዎ ብፍኔስትራ፣ ዋይ፣ እዚ ቢንያም ስታይ ግሬዳ ኣምሓራይ ሒዙለይ ድመፅእ ኢለ ይገርመኒ። ዋ፣ እዚ ረእዩ ወዲ ብረት ሓፍተይ ዝወለደቶ እያ ገለ ብለኒ። ከመይ እዩ፣ ንምንታይ መፂኻ ተበልኮስ፣ ኣብዚ ከዓ እንታይ እዩ ሒዙ ገመድ ንእሽተይ። እንታይ ድኾነ እዩ ዝገመድ ተበልኮ፣ ሻዕብያስ በዚ ኣሲርኩም ኣምፅዋ ኢሎምና። ዋ! ዋይ! ሻዕብያ ደኣ በዚ ክትእሰረልካ ንሰምዖም ኢና ከዓ። ሃለውለው። ስማዕ ኢለ ክሓብአካ፣ ክዳን ናይ ደቂ ሂበ ክሓብአካ። ሕራይ፣ እወ። ሻዕብያሲ ክትኣቱ እያ። ኣነ ክዳን ደቀይ ሂበ ክሓብአካ። እንድሕር ኢድካ ሂብካ ሓንቲ ይገብሩኻን እዮም። ኣብ ኲናት ኣይትሳለፍ እብሎም። ኣይ፣ ትንሽ እኳ ትናት፣ ትንሽ ኣትረባም እብለኒ። እወይ፣ እዚስ ክጠፍእ እዩ፣ ኣታ ቢንያም ክጠፍእ እዩ ንብሎም። ደሓን ክኸይድ እየ፣ ስፖርተኛ ኢሎም እዮም ኣምፂኦም፣ ንኸይድ ኢሉ ይኸይድ። ነይሩ ነይሩ በፅሓና። ሕጂ እቲ ነገር እንዳማዕበለ፣ እንዳበርትዐ፣ እንዳበርትዐ ይመፅእ። ስቶርእዮ ሕልፍ ምስ በለ ተቆኒነልካ ከዓ ነጋይሸይ ክቕበል ኣልባስኦ። ድሓር ኣብዚ ማስቲካ እንዲኸውን ምስ ርስሓትን ስታሽሞን። እወ፣ እቲ ዘይምውፃእ፣ እወ። እወ፣ በቃ ይጅመር ተኹሲ። ደሓር ናይ ሰራሕተኛ ናይ ወደብ እንታይ ይብሉ? ቤተሰብ ዓሰብ ደለኩም ክንወስደኩም ኢላ ማኪና ሰርቪስ ትኣቱ ውሽጢ ካንቸሎና። እዋ፣ እሂታ ቢንያም ክንከይድ ንበሃል። እዋ፣ ዮሴፍ ሓወይ ክኣቱ እንዲ ይብለኒ፣ ሓዉ ነይሩ ተጋዳላይ። እዋ፣ ሓወይ እንዳኣተወስ ክንወፅእ? እዋ፣ እሞ እዚ ተኹሲ ደኣ ከመይ እዩ ደኣ? ሓንሳእ ንርኣዮ ይብለኒ። ደሓር መሊሶም መወዳእታ ከዓ ትመፅእ ሰርቪስ። ዓበይቲ ወዳት ዘለዉኹምን ሰብኣይን ይትረፉ። ቆልዓን ሰበይትን ትስቀሉ ብሉና። ድሓር ዋይ ማርዶካይ ገዲፈ፣ ቢንያም ገዲፈ፣ ወሓንቲ ቦምባ ኣብዛ ገዛና ትወዳኣና፣ ነዚኦም ገዲፈ ከይድኒ ኢለ ኣነ ክስቀል ምስ ሓብ ሰብኩ ይምለስ። ወልደ ኣብ ያጊን ዝበሃል ነይሩ እኮ፣ ነይሩ ዓርክና። ይሂ እንዳ ቢንያም ትኸዱ ድኹም ብብለና፣ ኣይንኸይድን። ንሕና እውን ተሪፍና፣ ተሪፍና። ድወለደት ትውለድ ኢልና። ሽዑ መፀ ተኹሲ በቃ ደንቀጥቅጥ፣ እንዳ ሜሎቲ ንተሓባእ ንብል ይብል እቲ ሰብ። ሜሎቲ ኣብ ኣምላኽ ኣሎ፣ ኣብዚ ኣምላኽ ኣሎ፣ ከድሕነና ሰዲድ ብዛ ገዛና ንኹን ንብል። ኣጋይሽ ከዓ ናባና ድሃደማ ነይረን። ንስቶሪ ኢለን ድመፃ ናባና ነይረን። ሽዑ ኣብቲ ቅድሜና ተረኣነ ሰለስተ ዘግ ዘግ ኢሎም ወድቁ ኣምሓራ። እወ፣ ወታደራት። በስመ ኣብ ኢልና እታ መሳሪኦምን ተሴሮምን ኣልዕል ኣቢሎም ከምዚ ከብቲ ድወደቐ ግድፍ ኣቢሎምዎም ስዕስር ይብሉ። እቶም ወታደራት? እወ። ኣነ ኣታ ቢንያም እዚኦም ዳብዚ ተነፊሖም ገለ ከይገብሩ እንታይ ክንከውን ኢና? ደሓን ኢሉ ወሪዱ ብኣምሓርኛ እዚኦም ኣሕዋትኩም እዮም፣ ምሳኹም እዮም ነይሮም። ኣብዛ ደገ ቅብር ደይ ተብልዎም። ዋላ ኣነ ክሕግዘኩም ኢሉ ቢንያም ባዴላ ገይሩ ይህቦም፣ በቲ ፀግዒ ይቐብርዎም። ከም እንስሳ እዮም ድሓስቦም፣ ኣነ ግርም እዩ ዝብለካ። ድሓር፣ ኣጋይሽ ነይረናና፣ ሞክታር ድያ ትበሃል? ከምዚ ዝበለት እታ ሽሙ እንታይ እያ ትበሃል? ርጋእለ ሞርታር? ተኣትወና። ኣብ ገዛ? እወ፣ ፍርቃ ንሽቓቕ ተኣቱ፣ ፍርቃ ናብቲ ደለዎ ህዝቢ ተኣቱ። ሽዑ፣ ኣብኡ ሓንቲ ቆልዓ ንእሽተይ ትህረም ኣዕቑብኒ ድበለት፣ ሓንቲ ጓል ጋሻ ኣዕቑብኒ ድበለት ኣብዚ ናይ ክሳዳ ትህረም፣ እልልታ ኣብ ክሳዳ ትህረም፣ ክሪስ ኣብዚ ይህረም። እንታይ እሞ ክብለካ እየ? በቃ እቲ ገዛ ይፈርስ። ሽዑ ኣውያት ጥራሕ ይኸውን፣ ኣብ ፈቕድኡ ስለ ዝስንድዎ ዋይ ዋይ ይኸውን፣ ዋይ ዋይ ይኸውን። ድሓር እልልታ ኣብ ምንታይ ክእኺ ተሃሪምኪ ተበልኳ ጸልማት እዩ ነይሩ፣ እንድዒ ትብለኒ። ግን ደም ክፈስስ እሪኦ። በዚ? እወ። ክልተ ወተሃደር ከዓ ኳሕኪሖም በጃኹም ኣዕቑቡና ኣብሉና። ዋይ፣ ንዑ ተደይኮሲሮምናስ ንዑ፣ ኣቲ ዛፍ ኣይተእትውየን ይብሉኒ። ንኣሽቱ እንዲዮም እዚኦም፣ ገመድ እንዲዮም ሂቦሞም ዘለዉ ከተሓዙ ሻዕብያ። ዋ፣ እዚኦም ዳኣ እንታይ ክገብሩ ኮፍ በሉ ኢልና፣ ሓደ ብዛ እግሪ ሳሎን ኮፍ ብል፣ እቲ ሓደ ከዓ ዲያቆን ይኸውን፣ ምስ በዓል ቢንያም ዝግዮ ብል። ዝግዮ ይብል ከዓ እሱ። ወታደር። እወ። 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 ሽዑ፣ ማይ ስትይኒ ትብለኒ እልልታ። ማይ ከስትያ ኢሉ ምስ ተሳኹ በዛ ክዳነይ ትስሕበኒ። ከይተስትያ፣ ተስቲኽያ ክትመውት እያ ብለኒ። እሱ እቲ ወታደር? ዝገርመካ እዩ። ተሃረመ ድሓር ምልስ ብል ንጎሆ ተራእኹ ኣብዚኣ ትህረም ዝኽሳዳ ብምሉእ ይጥወ። ምስኪን። ሽዑ እንታይ ይብሉና? ኪዱ በሉ ውፁ። ንእንኩሉ ኪዱ ይብሉና። መን እዮም ከምኡ ዝብሉ? ተጋደልቲ። እወ፣ ተጋደልቲ። ምክንያቱ ፀረ ነፈርቲ ገይሮም፣ ሽዑ ፀረ ነፈርቲ ንፈልጦ ኢና ነርና። ኪዱ ይብሉና። ክንከይድ እርጋ ኣለም ገርመካ እዩ። ተጋዳሊት። ቢንያም ደይለልያ ጓል ሓፍቱ ኣነ የለልያ። እርጋ ኣለም እብላ። እወ። ኣንጀሊና ድኺ ትብለኒ፣ ንሳ ትገግየኒ። እወ። ኣንጀሊና ኣይኮንኩን ዛፍ እየ እብላ። እውይ ዛፍ ኣነ ደኣ ከምዚ ኣከዳድና ክደይ ፈልጠኪ ናይ ፈረንጂ ንክትክደኒ ነርኪ። እወ፣ ናይ ሓበሻ። ክዳንኪ ሓፂር ኣይትቁነኒ ገለገለ ኢላትኒ። ንዑ በሊላ ኣብ በዓቲ ወሲዳ ጥሜት ኣሎ፣ ድኻም ኣሎ። ቢንያም ፀባ ከምዚ ገይረ ምስ ሓስክዋ እርጋ ኣለም ዳሃበትንስ ኣይፈንኽዋን እዩ ድብል። ፀባ በፅቢፃ፣ ገለ በፅቢፃ። ኣጆኹም ትብለና። እንታይ ኣጆኹም ዳ? ክትሕዝዋ ድኹም ናይ ብሓቂ ዋላ ክትሃድሙ ኢኹም እብላ። ኣቲና ኢና ኣጆኺ ትብለኒ። እሞ እንታይ ኢላ ኣጆኹም ትብለና? ዳሕራይ ንምሳኣ ክትሕዘና እንድያ ኣብቲ በረኻ። በቃ ፍርሒ መይተ። ግደፎ። ዳሕራይ ከይድና እንኩሉ ክሳዳ ተጠውያ ከላ እዚኣ ከይድና። ምስ ከድና ተመለሱ ካብሉና መሊሶም። ኣታ እንታይ መዓት ሕክምና የለ ገለ የለ። ንምለስ ንገዛና። ሽዑ እርጋ ኣለም ጠምዮም እዮም ድኾኑ ኢላ ምስ ካላሽና ፋፋ ሒዛ፣ ዘይቲ ሒዛ፣ ሽኮር ሒዛ ትመፀና። ፋፋ ሕጂ ኣነ ንደቀይ መግፈፍ ዓሳ እየ ድገዝአሎም ነይረ። ዋ፣ እንታይ ክንገብሮ ኢና እቲ እርጋ ኣለም ዝብላ? ዋ፣ ሰራዊት ዳኣ እንታይ በሊዑ ተዋጊኡ እሞ ትብለና። እዚ ፋፋ ክንበልዕ ከም ዓሳ እብላ። ደሓን ከርእየኪ እየ ሸሓነ ሃብኒ ኢላ ኣብ ሸሓኒ ገይራ ሽኮር ገይራ ዘይቲ ገይራ ከም ዝጥሕኒ ሕሲ ኣቢላ ተሃበትና ተበላዕናዮ። ለካ ንሱ እሱ እንተተረኺቡ እዩ እኮ ሜዳ። ገርመካ እዩ። ሓውካስ ኣብ ኩሉ ይፅናሕ። ብሓቂ። ዳሕራይ እንዳዕለለትና ከላ ትመፀና እናጠየቐትና ነፋሪት ንወደብ ክትትኩስ ክትብል እቲ ድምፂ እንታይ ይዓፅዎ እቲ ሽቓቕና። ይርጋኣለም ወንዕ ካላሽን ኣውፂኻ ኣብዛ ሽቓቕ ኣምሓራ ኣሎ ንዕ ውፅዮ። ዋ በየን ኣትይዋ እናልኩ እንዳዓፅዋ ማዕፆ እቲ ሽቓቕ ኣሎ። ዘየለ። ብናህሪ እዩ ተዓፅዩ እቲ ሽቓቕ። በቲ ድምፂ። እዋ። ማ ኣዕሊልካ ኣይትውድኦን ኢኻ። ሕራይ ፅቡቕ ዝኽሪ ይርጋለም እስከ። እንታይ ዝኽርኺ? እወ እስኪ ቢንያም። እታ ማዕፆ ተዓፅያ። እወ። ብዕድል ብሓይሊ ናይ ቦምብ። እወ። ሽዑ ይርጋኣለም መፂኣ ብእግራ ገይራ ተፈተና ብኢድ ኣብዩ ብእግራ ምት ሃበቶ ተኸፊቱ። ብረት ሒዛ ኣላ። እወ። ተዓፃፂቓ እያ ንሕና ከይንኸፍት። ፈሪሕና። እዋ። ሲቪልያን እያ ሓንቲ ይብልናን ስኢና። መከላኸሊ የለን። ንሳ ኩሉ መከላኸሊ ኩሉ ሽጉጣን ዘሎ ዕጥቃ። ቦምባኣ ዘሎ ዕጥቃ ገይራ ደሓር እንታይ ክትገብር እያ በጃኻ ከመይ ገይራ ክትኸፍቶ ኢላ ኣላ። ንሳ ንሄራ መፅያ ብእግራ ተሃረመቶ ጋህ ኢሉ ተኸፊቱ። እወ። ገለ የለ ገለ የለ ብኡ። እቲ ድምፂ እዩ ዓፅይዎ ነይሩ። እወ። ምኽንያቱ ሰብ የለን ኣብኡ ኣሎ ገለ ፀላኢ ተባሂሉ እዩ። እወ። ሰብ የለን ተባሂሉ ኣጆኹም ኣይትፍርሑ ኢላና። ይርጋኣለም ሕጂ ሲ ጓል 13 ከላ ትፈልጣ ኣነ። ሜዳ እወ። ሕፃን እያ ነይራ። ሕጂ ብልዕለይ ኮይና ንዓይ ኣጆኻ ክትብል ኣይትፍራሕ ክትብለኒ ከላ ኣድኒቐዮ እቲ ናታ። ብሓቂ ፍሉይ ታሪኽ እኮ እዩ እዚ። ቀሊል ነገር እኮ ኣይኮነን እዚ ጥቀስ ዘሎ። በቲ ፍርሒ ኣለኩም፣ ሸበድበድ እዩ ዘሎ። በቲ ከዓ ድሕሪ ክንደይ ዓመት ተጋዳሊት ኮይና ክትረኽባ ከለኻ ብህይወት ሲ ፍሉይ ነገር እዩ። እሞ ፅቡቕ ኣጋጣሚ ኢና ተራኺብና ዘለና ሎሚ ገዲም ተጋዳሊት ይርጋኣለም። ካልእ እዋን ኣብ በይንኺ ነዊሕ፣ ማለት ሲ ቀሊል ኣይኮነን፣ ገድላዊ ታሪኽኪ ብዝምልከት ካብ ዝወፃእክሉ ክሳዕ ዝኣተኽሉ ዕላል ክትገብርልና ተስፋ ንገብር። ሕጂ ግን ኣብዛ ህሞት እዚኣ ኣብዛ ዝብልዋ ዘለዉ እስከ ዝኽርኺ። መጀመርያ የቐንየለይ። እዚ ታሪኽ እዚ ታሪኽና እንዳ ፒቲ ኦፊሰር ቢንያም ጥራሕ መስል እምበር ነዚ ምልዓልኩም ነቲ ኣብ ባፅዕ ዝሓለፈ ስቃያትን መከራን ናይ ብምሉኡ ህዝቢ ኤርትራ ነዚ ዘሎ ወለዶ ብተዘዋዋሪ መንገድስ ዝግለፀሉ ዘሎ ኮይኑ እዩ ዝስምዓኒ። ብሓቂ። ናይ ብሓቂ እቲ ታሪኽ ዋላ ኣብታ ውሽጢ እንዳ ቢንያም ጥራሕ ደይኮንኩ ዝሪኦ ዝነበርኩ ሲ ብኣካል ብዙሕ ሬሳ ናይ ገባር ሰጊርካ ክትከይድ፣ እቲ ጥሜት፣ እቲ ወዝቢ ከምዚ ዛፍ ክትገልፆ ዝፀንሐት፣ እቲ ረኻኽባ ወዝቢ እዩ ነይሩ። ኩናት ፅዕፁዕ ነይሩ፣ ዝውጋእ ተወጊኡ፣ ዝስዋእ ተሰዊኡ፣ እቲ ዓወት ከዓ እናቐፀለ ከይድ ነይሩ። ኣብኡ ውፁ ምስ ተባለ ከም ጅሆ እንዲ ሒዝዎ ነይሩ፣ ከምቲ ብታሪክ ትፈልጥዎ። ነቲ ህዝቢ ከም ጅሆ ምስ ሓዞ፣ ህዝቢ ክወፅእ ከም ዘለዎ ገለ ብተደጋጋሚ ብኣብያተ ክህነት ይኹን ብሰራዊት ጌርካ ገለ ብናቶም ምርኮኛታት እንዳሰደድካ ተለሚኖ ኣብዮም። ብዝኾነ እቲ ተኹሲ እቶም ህዝቢ ከለዉ ተገይሩ ብውሕሉል ኣገባብ እቲ ዝመውት ናይ ወተሃደራት ኣቀታትላ ተዘይኮይኑ እቲ ካልእ ደሓን እዩ። ዝኾኑ እንዳ ቢንያም ከም ሰቦም ንእንኩሉ ወፁ ማለት እዩ። ቆልዑ ተወጊኦሞም፣ ክርስትያን ሽዑ ዝዓይኑ ኣይርእን እዩ ነይሩ። ኤሊ ተሓቂፋ እዚ ክሳዳ ሓቢጡ። ሕጂ ኣብኡ ኣብቲ ተዛማዲ ክስታይ ነይሩና፣ ነፈርቲ ብፃዕቂ ስለ ዝነበራ ንሕና ሕጂ ኣብ ሰሓጢት ኢና ነርና ማለት እዩ። ሕጂ እቲ ዝበዝሐ ህዝቢ ሕጂ ናብኡ እዮም ኣግዒዞሞ። ሕጂ ብሰሓጢት ኣብቲ ተዛማዲ ክስታይ ምስ ኮነ፣ ቁሩብ ፅልግልግ ምስ በለ ምስ ወፃና ኣብቲ ቢንቶታት ካብቲ ኣንደርግራውንድ ፒኦ ንእልልታ ሓቂፍዋ፣ ዛፍ ከዓ ክርስትያን ሓቂፋቶ። ውግኣት እዮም፣ ሕክምና ክደልዩ እዮም ሕጂ ንውሽጢ ናባና መገፆም ድመፁ ነይሮም። ሕጂ ዛፍ ኣነ ከምቲ ኣቐዲማ ክትገልፆ ዝፀንሐት፣ እዞም ቆልዑ በዓል ማርዶካይን ጴጥሮስን ምስ ወለደት እየ ዝፈልጣ፣ ንእሽተይ ከላ ማለት እዩ። ሓፂር ክዳን ተኸዲና ኦፊስ እናሰርሐት፣ እንዳ ካዛ ትሰርሕ ነይራ፣ እንዳ ግርማይ ሽፈራው ዝበሃል ስቴሽነሪ ትሰርሕ ነይራ። ሕጂ ንዓኣ ኣነ ተቆኒና ረጒዳ ገለስ 13 ዓመት እዩ ማለት እዩ። እዚ ሕጂ 13 ዓመት እዩ ዝኸውን ዘሎ ማለት እዩ። ከለልያ ኣይከኣልኩን። ርኢ ምስ ኣበላኒ ግን ንሳ ውይ ይርግኣለም፣ ውይ ይርግኣለም ኢላ። ድሓረይ ናባይ መፂኣ ሕቑፍ ኣቢላኒ። መን ኢኺ እቲ? ኣንጀሊና ግላዝግ ዲኺ ገለ ኢለያ። ሕጂ እቲኣ ወይዘሮ ኣንጀሊና ቤተሰብ እያ፣ ኩሉ ግዜ ፅብቕቲ ቁንንቲ ገለ እያ ነይራ። ንዓ ኮይና ተራእያትኒ። ኣንጀሊና ግላዝግ ዲኺ ኢለያ። ኣነ እምበር ዛፍ ኢላኒ። ሕጂ እታ ዛፍ ኣይተረዳእትንን። ባህር ዛፍ እየ ዝፈልጣ ነይረ ማለት እዩ። ድሓረይ ቢንያም ዋዕ ምስ በለ ከም ገለ ተሰሚዕኒ። ሕጂ ቢንያም መፂኡ ማለት እዩ። ድሓረይ ማርዶካይ ከዓ ፈዚዙ እንታይ እዮም ሪኦ ረኺቦም ኢሎም። ድሓረይ መቸም ዝኾነ ሕንቕ ኢለ። እወ፣ ግድን። እታ ቆልዓ ተወጊኣ፣ ክርስትያን ከምኡ። መቸም ብዝኾነ ከቢድ እዩ ነይሩ ሽዑ። እወ፣ ቀሊል ይመስል ከተዘንትወሉ። እወ፣ ናይ ሞትን ሕየትን ኩነት እዩ ነይሩ። እወ፣ ሽዑ ከም ምንታይ ከም ተዋጋኢት ኮንኪ ከ ኣቲኺ? ኣብቲ ክፍለ ሰራዊት 70 ነይረ ማለት እዩ። እወ፣ እወ። ሕጂ ኣብቲ ውግእ ደለዎ ንድሕሪት እዩ ማለት እዩ። ዝተረዲእካ ኣለኻ? ኣብቲ ቀጥታ ውግእ ደለዎ ንድሕሪት እየ ነይረ ማለት እዩ። ሕጂ እቶም ቆልዑ ምስ ረኣኽዎም ተወጊኦም፣ እቲ ቆልዓ ዓይኑ ይርኢ እዩ። ኣንቢሳ ተሓቒፉ። ካብ ሽዑ ውይ ንዕበሉ ብዚ ሓኪም ኣለና ኢለ፣ ሸባብ ዝበሃል ሓኪም ነይርና ሽዑ። ንዕበሉ ብዚ ሓኪም ኣለና ገለ ኢሉ፣ ሸባብ ኣይነበረን። ኣነ መፅየ ንእልልታ እታ ቁስላ ስታይ ገይረላ፣ ንዕኡ ከዓ ነቲ ቆልዓ ከዓ ኖርማል ሳላይን ገለ መለ ገይረ ሓፃፅበሉ ካብቲ ናይ ሓኪም። ሽዑ ሓላፊትና ነይራ ጓል ስቲፍ፣ ንግስቲ ስቲፋኖስ ምስ ረኣየቶም ሰንቢዳ። እዋ፣ እንታይ ደኣ እዮም ሓናፍፅ ድዮም ገለ መለ ኢላትኒ። ቢኒ ሽዑ ልክዕ እዚ ሕጂ ትሪእዎ ዶ ሓንፈፅ ከምቲ ኣቐዲማ ትገልፆስ ካብ ዛፍ ንላዕልስ እዩ። እንታይ ደኣ እዮም እዚኦም ካበይ መፂኦም ክዛወሩ ኢሎም ምስ ባፅዕ ምስ መፁ ድዮም ሓናፍፅ ድዮም ገለ ኢላኒ። ኖ፣ ኖ፣ እዚ እኮ እዩ፣ እዚኣ ከዓ በዓልቲ ቤት እያ፣ እዚኦም ከዓ ደቁ ተወጊኦም። መቸም እቶም ኣሃዱ ሽዑ ሸበድበድ ኢሎም መግቢ ዝገብር ድሕክም ገለ ኣይትኸዱን ኢኹም ሕጂ ምሳና ከም ትሓድሩ ኢሎም ኢልና ማለት እዩ። ኣብቲ ቢንቶ ናይ ሰዓጢት ማለት እዩ። ብኸምዚ መንገዲ ሓደ ጌርና። መቸስ እቲ ግፍዕታት ነይሩ። ዋላ ሕጂ እንዳኸድና ከለና ሕጂ ሽው ኢሎም ምሸት እዩ ማለት እዩ ኣብ ጥዋለት ገባር ድምፂ ምስ ሰምዑስ ሽው ኢሎም ሃዲሞም። ሕጂ ሓደ ናራ ነይሩ፣ ወዲ ናራ ድብሎ ኣነ። ኣታ ደወሉ ደወሉ ኣምሓሩ ከይኮኑ ይሕብኡ እዮም ነይሮም። እቲ ማዕፆ ድበለካ ከማን ቢንያም ድገጠመ እኮ ኣብኡ ውፍቲ እንዳ ሲቪል ሰብ ኣትዮም እዮም ድዕፀው ነይሮም። ሕጂ ኣነ እውን ከምኣ እየ ተረዲኤያ ነይረ። ማለት ሲ ጎው ምስ በለ መን ኢኻ እታ ትኣቱ ደለኻ? መን ኢኻ? መን ኢኻ ዓፂኻዮ ደለኻ ተበልና ድምፂ ስኢና። ሽዑ በሉ እሶም ተኣለዩ ድሓን። ኣነ ግን ኖ ኖ ኖ ኖ ኢሎም ክልቲኦም ክስታይ ኮይኖም። ተዳህለለኪ ከ ገለ መለ ኢሎም እምበር። ኖ ኖ ክንፍትና ኢና ድሓን ዋላ ሓንቲ ኢልና። ምክንያቱ ይዕፀው እዮም ነይሮም ኣብዚ ፈቐዶ ገዛ ኣብ እቲ ፊድሬት ትዝክርዮ እንዲኺ። ሕጂ ይዕፀው እቶም ብራርያ ማለት ፈሪሖም እዮም ንነብሶም ገለ መለ ክሕብኡ። ካብኣ ሽዑ እቲ ዝነበረ ድሓረይ ደው በሉ መን ኢኹም ገባር ዲኹም ኢልዎም እቲ ወዲ ናራ። ኣብ ኣምታነተ ኖ ኖ ሲቪል ኢና ሲቪል ኢሎሞ። ዋ ኣውራ ሲቪል ንዓኹም ኢና ንደልየኩም ዘለና። ሕጂ ረኣያ እታ ናይ ገባር ሕጂ እታ ሲቪል ኢሰፓ መሲልዎም ንስስ እታ ሲቪል ብገባር ኢና ንፈልጦ እቲ ሕጂ ንሱ እቲ ወዲ ናራ ኣውራ ንዓኹም ዲና ደኣ ደሊናኩም ገለ ኢልዎም። እሞ ንሕና ሰላማውያን ድሓረ ናራ ኢለዮ። እወ ሲቪል ኢና እኮ ሲ ገባር ኢና ማለት እዩ። ሲቪል ገባር እዩ። ድሓረ ሲ በርጌስ ኢና ሲቪል እሞ ኢሰፓ መሲልኒ እኳ እዩ። ኢሰፓ ሲ ዓጢቖም ነይሮም ሽዑ። ናይ ኢሰፓ ኣባላት ተዓጢቖም ነይሮም። ከምዚ ኢልና ሓደ ሓደ መስሓቓት ነይሩ ማለት እዩ። ናይ ማርዶካይ ከዓ ማርዶካይ ከም ዝበለቶ ሓያል ሰብ እዩ። እቲ ሓይሉ ግን ኣብ ቁም ነገር እዩ ነይሩ። ሽዑ ማርዶካይ ንዓይ እንታይ ኢልኒ? እሞ ከመይ ኣሎ ገድልስ ፅቡቅ እዩ ርግኣለም ከርቲትኩም ግን መተካእታ ከዓ ከድልየኩም እዩ ገለ መለ ብለኒ። ኣነ ሕጂ ትርድኣኒ እያ። ደሓን ደሓን ወዲእና ኢና ሕጂ ዛዚምና ኢና ዋላ ሓንቲ ይብሎ። ሕጂ ለካ እዚኦም ተበጊሶም እዮም። ሕጂ እሱ ሕጂ ተጋዳላይ ኣሎ ምሳና ወዲ ኪዳነ ሕጂ ብናይ ወያነ ተሃሪሙ ኣሎ። ዳንኤል ኪዳነ፣ ጳውሎስ ወዲ ሃዋርያት ወዲ ኪዳነ ጳውሎስ ኪዳነ ማርቶካይ ይኸዱ ማለት እዩ። ከይዱ ባባን ማማን ዓቕሊ ግበሩ። ዋላ ንዓይ ደውን ደብዳቤ ፅሒፈለይ ንምንታይ ከማን ዘይነገርካኒ ኣብ ቀጣን ተዓሊሙ ነቶም ኣባላት ቀጣን እውን ሓቲተዮም ከመይ ኣሎ ኢለዮም ፅቡቅ ኣሎ ገለ ኢሎምኒ። መጓዓዝያ ነይሩ። ኣብ መጓዓዝያ እውን ታንከኛ ክመሃር እየ ገለ መታት ትብል ነይሩ። ኣጋጣሚ እታ ናይ ናፅነት ጉዳይ ኣርኪባ ማለት እዩ። ብሰላም ወፂኡ፣ ብሰላም ወፂኡ ተጣይሱ ንደገ ምስ ኣምርሐ ማለት እቲ ናብራ ወለዱ እንዳዓበዩ ከይዱ ስለ ዝነበሩ እንደገና ናይ ወያነ ኩነታት መጀመርያ 78 ማለት እዩ፣ 98 ክኸትት ኢሉ ተዳልዩ ማለት እዩ። ሕጂ ሓፍተይ ንዓይ ትድውለለይ፣ ማርዶካይ እንዲ ደኣ ከምዚ ኢሉ ተበጊሱ ሲ ከምዚ ኢልዋ። ኣነ ማለት ሲ እንታይ እሞ እዚ ኩነታት ከምዚ ዝበሃል ዘሎ ክሳብ ሕጂ ከዓ ብመንግስቲ ከዓ ውድብ ነገር ይኹን ኣሎ። ካብ ስቕ ኢሉ ዝመፅእ ሲ ኣብኡ ኣለዉ ኤምባሲ፣ ብመንገዶም እንተመፀ ሓይሽ ኣብኡ ድዮም ከፅንሕዎም፣ ኩሉስ ኣገባብ ኣለዎ ኢለዮ ማለት እዩ። ክኸይድ እየ ኢሉ። ሕጂ ማርዶካይ ብጣዕሚ ኣነ ናይ ማርዶካይ ከድንቆ ዝደሊ ሲ ኣዝዩ ክሳብ ሕጂ ሃገራውነት ዘለዎ ይድውለልና፣ ኣጆኹም ደቀይ ከምዚ እየ ዝምህሮም፣ ኣጆኹም ኣብኡ ዘለኹም እዩ ዝብል። ሃገራውነት ናይ ማርዶካይ ከዓ በዚ ኣጋጣሚ እዚ ክገልፆ ደሊ። ገርም ይርጋለም። ካልእ እዋን ኣብ በይንኺ ገድላዊ ህይወትኪ ካብ ዝተሰለፍኩሉ ክሳዕ ዝኣተኹሉ ክተዕልልና ተስፋ ንገብር። ምናልባት ዛፍ እንታይ ኣላ ትውስኽያ? እንታይ ኣላ ትገርመኒ መስለካ ናይ ገድሊ ነገር፣ እተን ኣዋልድ ኣዝየን ብርቱዓት እንድየን እተን ተጋደልቲ። ሕጂ ኣብ ባፅዕ እንዳተዛወራ ከለዋ ሓደ ወድን ክልተ ኣዋልድን እንዳኸዱ ከለዉ ሕልፍ እንድሕር ኢሉ ተጋዳላይ ልብኻ ኢኻ ትመልኦ። እቶም ዶ ንዕንዶ በቃ ፍፁማት ደይጋገዩ ገለ ጌርካ ኢኻ ትወስዶም መላእኽቲ። ድሓር ሰበይቲ ክልተ ፍንጃል ቀሪባ ኣርማድዮ ፍቕቕ ኣቢላ እተን ኣብኡ ዘለዋ እተን ባፅዕ ዘለዋ ኣብኡ ከለዋ ብድፍነ ቡን እንዳሰተየት እተው እዞም ደቀይ እተው ትብሎም፣ ማማ እዮም ዝብሉ እንዳሓለፉ። ሰለስቲኦም ሓንቲ ጓልን ክልተ ወዳትን ኣትዉ። ሕጂ ከተእትዎም ከላ እታ ኣርማድዮ ብሕቖኣ ገይራ ዕፅው ተብላ። ኣብ ኣምሓራ ኣሎ እቲ ኣርማድዮ። ቡን ኣፍሊሓ ተስትዮ ዘላ። ተረዲእካ? እንታይ ከዲናቶ ዙርያ። እወ። ዳሕራይ ተራእየታ ጓል፣ ኣዋልድ በላሕቲ እየን፣ ክልተ ፍንጃል። ኣተሳስኣኣ ተርእየታ ክትዓፅዎ። ዳሕዋ እንታይ ደኣ ክልተ ፍንጃል ቀሪብክን ማማ ኢልናየን ይብሉኻ። በቲኣ ሰቲ፣ በቲኣ ሰቲ። እዋ፣ እንዳበራረኹ። ሽዑ እታ ጓል ውፅእ ኢላ ኣብ ደገ ኮይና ንሓደ ትፅውዖ፣ ኣብዛ ኣርማድዮ ሰብ ኣሎ ትብሎ። ኣጋጣጥሙ ኢልካ ማማ ክፈታ እዚኣ። ዋይ፣ እንታይ ደለዋ? ደሓን ክፈታ። ክፍት ተበልካ ምስ ዙርይኡ ኮፍ ኢሉ። እውይ ኢላ ሽዑ ውፃእ በል ኢሎሞ። ውፃእ። ከምኣ ነፀላ ኣላትክን ዶ? ኣላትኒ፣ ክደንኦ በላ እውን ዝፈኦ። ኣበላ ካላሽንካን ኣይተኮሰን። ብምልእታ ደላ ኣበላ ምፃኣ ካብቲ ሳንዱቕ እሳ ንሳ ተዓጥቓ። እዛ ኩላ ባፅዕ ቸከታሕናሉ ምስ ዙርይኡ ዝውር ውዒሉ ንሳ ካላሽን ተሰኪማ። ነፍሱ ከውፅእ ምስኪናይ። ንሳ ከምታ ወይቲ እያ? ካብኣተን እተን ኣብ ባፅዕ ዘለዋ። ምስኦም ሕግብግብ ዝብላ ነበራ። በዓል ኣልማዝየ ገለ መለታት እንደ ኣለዋ ናብኡ በቃ። እዚ ነይሩ መስሓቅ። ድሓር ከዓ ንዓይ ይመፁኒ። እቲ ኣምሓራ ኩሎም ምስ ፀፈፉ ምስ ከዱ እቲ ናይ ወደብ ገዛውቲ መን ሰፍርዎ መስለካ? ካብ ራፋኤለ ካብ ገለ ዓፋር ምስ በጊዖም ምስ ኣጣሎም ምስ ገለ መፁ። ናይ ወደብ ገዛውቲ ናይ ኢሴፓ እዩ ነይሩ። ሕጂ ብታ ጥቓና ኣትዮም ነይሮም። ምሸት ቤዕ ክብላ ዋው ክብላ እንዳሓድራ ከመይ ዝነበረ ገዛውቲ እዩ። ድሓር ክልተ ተጋደልቲ ምፅእ ኢሎም እንታይ ይብሉኒ ንግሆ፣ ሰላም ማማ ሰላም። ሕጂ እስኪ ኢኻ ትብሉ፣ ምክንያቱ ብገደም እያ ትመፅእ ነይራ ነፋሪት። ጎቦ ድምፃ ከይሰማዕ ብገደም እያ ትመፅእ። ከተማ ምስ ኣተወት ኢኻ ትሰምዓ። እወ ግድን እወ። እስኪ ክትብልኻ ትውዕል ሙሉእ መዓልቲ። ድምፂ። እንታይ ይብሉኒ ነይሮም ሻዕብያ? ንስኺ እኳ ራዳር ምጠቐምክና ነይርኪ፣ ክትብገስ ከላ ካብ ደብረ ዘይቲ ሰምዕያ። እስኪ ትብሉ እወ። እስኪ ትብለኒ ውዕል። እወ። እሞ እቲ ዕላል ቀሊል ነገር ኣይኮነን ትጠቕስዎ ዘለኹም፣ ታሪኻዊ ዕላል እዩ። ታሪኻዊ ዕላል ዘብሎ ከዓ ንዓኻትኩም ጥራይ ዝምልከት ኣይኮነን፣ ንመላእ ህዝቢ ኤርትራ ዝምልከት እዩ እዚ ታሪኽ ንብሎ ዘለና። እስከ ቅብፀት ከ ከመይ ሓለፍኩሞ? ቀሊል ነገር ኣይነበረን። ፀላኢ እታ ናይ መወዳእታ ናይ ተስፋ ምቁራፅ ዝወስዶ ዝነበረ ስጉምቲ ክንደይ ሰብ ከዓ ሃሊቑ እዩ ብዘስካሕክሕ ኩነታት። እሞ ከመይ ሓሊፍኩሞ? ቅብፀት ሓያል እዩ ነይሩ ዮናስ። ከተዕልሎ ቀሊል ይመስል። እቲ ፓይሎት ስጋዕ ክዳኑ እዩ ዝረአ ነይሩ፣ ኣራንቾነ ክዳኑ። ምክንያቱ ዶፖ ሌሰይ ኩሉ ሰብ እንታይ ድኸይድ ላምባ ክገዝእ፣ ስፔዝኦ ክገብር ሙሉእ መዓልቲ ተዓፂኻ ኢኻ ትውዕል ተኾርሚኻ። 6 ግን ኣይትመፅን እያ ተባሂሉ ሰብ ኣብ ታእሽሙ እዩ ድወፅእ ክገዛዝእ። ኮነ ኢሉ ይመፅእ ሽዑ። ሽዑ በጥ ኢሉ እዩ ነቲ ሰብ ድኹስትሮ። ኣነ ደይርስዓኒ ሓንቲ ኣደ ፍርቂ ነብሱ ኣብ ታእሽሙ ወዳ ክዳኑ ፍርቂ ነብሱ ኣብ ናይ ኤሌክትሪክ ፍርቂ ነብሱ በይ ከም ዘሎ ወደይ ኢላ ክትበኪ ትርኢ። ከቢድ እዩ። ቀሺ ነይሮም ኣባት ነብስና ኣብኡ ቤተክርስትያን እንዳ ማርያም ክኸዱ መድሂነ ኣለም ነይርዎ። ኣብኣ ዘዕረፉ ቀሺ ኣለዉ ይረኣዮም ከማን ከምዚ ከምዚ ክብሉ ክሞቱ ከለዉ። እቲ ጆርናሊስት ዮናስ ይነብዕ ነይሩ፣ እንዳቀድሐስ ይነብዕ ነይሩ። በቃ ኣብኡ ፈትፊትዎ እዩ ተጋደልቲ ይገድፍ፣ ሲቪል ኣይገድፍ። ኣምሓራ እንታይ ገይሩና ድብሉ እኳ እዩ ድገርመኒ። ከም ኣምሓራ ደበደለ ደሎ እዩ ወዲ። ኩሉ ምስ በደላ በጃኻ ኢለካ ንግደፎ እስቲ ንሱ ክትዝክሮ ከለኻ ሓያል ከቢድ እዩ። ዮናስ። እወ፣ እወ። ደሓር ማርዶካይ ንዕኡ ምስ ረኣየ፣ እንታይ ክገብር ጀሚሩ? ፊስቶታት ማይ መልኣለይ። ዓሳ ከዓ ግፍፍ ኣቢሉ ብዙሕ ስማማ እዚአን እንኪ ናይ መወዳእታ እየን ይብለኒ። ዋ፣ እንታይ ማለት እዩ መወዳእታ? ኣይግፍፍን ኢልካ ዲኻ ጠንጥኖ እብሎ። ስቕ እብል። ለከ ንሱ ድሕሪ እታ ቅብፀት ጓል ቤት ትምህርቲ ኣብኡ መይታ እዩ ድብል። እንደገና ኮንጎ ከዓ ገዝእ። ኣንታ እንታይ ኢልካዮ ኢኻ እዚ ጫማ እዚ? ኣንታ እንታይ ወሪዱ እኳ እብሎ። ዋላ ሓንቲ ማማ ክፍትኖ ደልየ የብለኒ። ወይ ኣንታ ቢንያም እቲ ቆልዓ ደኣ ከይገድፈና እብሎ። ኖ፣ ኖ፣ ንዓና ገዲፉ ይከይድን እዩ። ደቂስና ከለና ወሪዱ ኣብ ባይታ ይድቅስ። ለማመዶ እዩ ዘሎ። እወ። ኣታ እንታይ ሕሰም ድመፀካ? እንታይ ኢኻ ኮንካ እብሎ። ሽዑ ማማ እብለኒ እየ። ናፅነት ትደልያ ዶ እብለኒ። ወይለ ናፅነት ደሊና ዲኮና ናብ ጉድጓድ ንሕባእ ዘለና? ብደቂ መን ትደልያ? ወይለ ከይዶም ኣለዉ እቶም ዝኸዱ ንሶም ይኣኽሉ እዮም ዝወደ። ንዓይ ኣብ ጉድጓድ እንዳሓባእክሲ ብደቅኻ ትደልያ? ሕራይ በል ኢሉ ብደት። ድሕሪኡ ኣብ ናይ ጭሕሚ ናይ ባባ ቢንያም ጭሕሚ ክገብር ክረኽቦ ኢሉ ከምተን ኩለን ኣዴታትኺ ከይደ ኣለኹ ብረት ናይ ኣሕዋተይ ክልዕል ኢሉ እየ ዝብል። ብፅሑፍ። እወይ፣ ሽዑ ተፀሊለ፣ ተፀሊለ፣ ተፀሊለ። ሓላፊኡ ድሕሪ ክንደይ መፂኒ፣ ወድኺ ጅግና እዩ። ንዓ መምህር ኩን ተበልናዮ፣ ኣነ ክምህር ዋላ መምህር ክኸውን ከን ኣይመፃኹም። ከልዕል እየ መፅየ፣ ሕነ ክፈዲ እየ መፅየ ኢሉ ኣብዩና ይብሉኒ። ሽዑስ እንደ ሓሚመ ግዲ ነይረ ኮይነ እየ ድብል። በሉ ፀሓይ ፀሓይ ትኺድ በልዎ። እወ፣ ናይ ወላዲት ነገር። ተጋዳላይ ደኣ እሞ ፀሓይ ይኸይድ እምበሪ። እወ፣ ናይ ሕራይ ወላዲት። ድሓር መርፍእን ፈትልን ከዓ ስሪኡ ከይቅደድ ከዓ እንካ እዚ መርፍእን ፈትልን ሃብኦኹም። ግን ንዓይሲ፣ መግቢ ክሰርሕ ምሳኹም ዶ ይትወስድኒ? ደድሕሪ ወደይ ክኸይድ ኢለዮም። እወ። ኦይ፣ ኣብ ሓደ ድኹም ኮፍ ትብላኹም የለን። ድሓን ድሕሪ ቁሩብ ግዜ ክንሰዶ ኢና ዕረፍቲ ብሉኒ። ፅቡቅ፣ ፅቡቅ። ጅግና ኮይኑ መፂኡኪ። ጅግና ኮይኑ መፂኡ፣ እወ፣ እወ፣ ጅግና እዩ። እሞ ናብ ምዝዛም ገፅና ኢና ሕጂ። ቀንዲ ኣራኺቡና ዘሎ ናታትኩም ልዕሊ 50 ዓመት ኣብ ቃል ኪዳን ፀኒዕኩም ብፍቕሪ ክሳብ ሕጂ እውን ከም ንሪኦኩም ዘለና ፍቕርኹም እናተሓደሰ እዩ ዝኸይድ ዘሎ። ኣብዚ እዋን እዚ ብፍላይ ኣብ ደገ ደቂ ዘለዎም ብዙሕ ነገር እዩ ዝረአ ዘሎ። ደቀን ስለ ዝሰዱለን ኣንስቲ ክሳብ ፍትሕ ዝበፅሓ ንሰብኡተን ዝንዕቃ ኣለዋ ንርኢ ኣለና። እቲ ቃል ኪዳን ኣብ ሓደጋ ወዲቑ ኣሎ ክትብል ትኽእል ኢኻ። ኣብ ገለ፣ ሓደ እቶም ኣብ ደገ ዘለዉ ንወለዶም ከመይ እዮም ክኣልይዎም ዘለዉ ኣብ ውሽጢ ሃገር ዘለዉ? እተን ኣዴታት ብፍላይ ኣብ ደገ ዘለዉ ደቀን ብዝሰዱለን በይነን ድየን ተጠቀምቲ ክኾና? ንሰብኡተን ክንዕቃ ከግባእ ድዩ? ብኡ ርእሰን ምስ ከኣላ። ሕጂ ከመይ ክኸውን ዘለዎ እስኪ ወይዘሮ ዛፍ ከም መዛዘሚ፣ ብፍላይ ካብ ደገ ዘለዉ ብዙሓት ይከታተልዎ ስለ ዘለዉ። ኣነ እንታይ ብል መስለካ? እወ። ከምዚ ትገብር ሰበይቲ ገለ እዩ ድጭቁና ነይሩ ክኸውን ኣለዎ። ቅድም ስቕ ኢልካ ከምኡ ክትገብሮ ኣይትኽእልን እያ። C'è qualcosa problema ኣለዋ እዛ ሰበይቲ እምበር ሰብኣያ ናይ ደቁ ገንዘብ ክትከልኦ፣ በይና። ብልዕሊኡ ከምኡ ክትገብር ኣይመስለንን። ግን ኣመፃፅኦም እዚኦም ገለ ነገር ህልውኹም ብንእስነታ ወይ ብንእስነቱ፣ ኢኮኖሚያ ዝገብረላ ኸውን። እንታይ ትብሎም ነዲኦም ጥራይ ዝረኽቡ፣ ነዲኦም ጥራይ ይሰዱለን፣ ንሰብኣይ ክጓንዩ ኣለዎም ድዩ? እወ፣ ጌጋ እዩ፣ ልክዕ እዩ፣ ጌጋ እዩ፣ ዓቢ ጌጋ ኸ እዩ። እዚ ጌጋ እዚ እንድሕር ኣንቢብካ መፅሓፍ ሕነ ክትፈዲ ይብልካን። ሕነ ምፍዳይ ሓጢኣት እዩ፣ ዓቢ ሓጢኣት እዩ። ሕራይ፣ ወይዘሮ ዛፍ፣ እስከ ናትክን ተመክሮ፣ ኣብ ደገ ደቂ ኣለውኽን፣ ከመይ እዩ ምስዚ ክንብሎ ፀናሕና? እንታይ ይመስለካ፣ ኣነ፣ ተሰማሚዕና ኢና ንኸይድ። ትሰዱልና ብፕሮግራም ወረቐት ተፃሒፉ ፀንሕ፣ እንታይ እንታይ ይኾና፣ ኣበይ ኣበይ ይኸዳ፣ እንታይ ይገብራ፣ ተሰማሚዕና ንነብር። ደቅና ከዓኒ፣ ንባባ ከምዚ፣ ንማማ ከምዚ ኣይብሉን እዮም። ኮታ ብናትና ባእሲ ሰሚዖም ኣይፈልጡ፣ ተባኢስና ኣይንፈልጥ፣ ተዛሪብና ኣይንፈልጥ። ማዕረ ረኽብኹም? ማዕረ። ሓዳሮም ቶም ደቅና ከዓ ከማና፣ ኣንስቶም ከማና። ገሊኦም ግን ኣለዉ፣ ነዴታቶም ጥራይ ዝረኽብወን ከ? ጌጋ። እወ። ጌጋ። እዚ ትኽክል እንታይ ኣይኮነን። ሳዕቤን ኣለዎ እቲ ጌጋ? ይከራኸሱ ሰብኣይን ሰበይትን ይባእሱ። እወ፣ እወ። ባእሲ እዚ። ምኽንያቱ ተሰማሚዖም ናበይ ይገብርዎ እቲ ሰልዲ ክፍለጥ ኣለዎ። ዝሰቲ ተኮይኑ ዓቂና ትቦ፣ እወ። ሜስ ዝፈቱ ተኮይኑ። ኣሎራ እንድሕር ሓዳሩ ዝኸይድ ኮይኑ ግን ኣብ ጣውላ ኮንካ እዚአን ንከምዚአን፣ እዚአን ንከምዚአን ተሰማሚዕና ንኸይድ። ፅቡቅ። እሞ እዚ ዘለዓልናዮ ምናልባት፣ ቀሊል ጉዳይ ኣይኮነን። ኣብ ደገ ዘለዉ፣ ኣብዚ ዘለዉ ወለዶም፣ ኣብ ገለ ሓሓሊፉ ዝረአ ስለ ዝኾነ ስክፍታ እውን ስለ ዝፈጥር እዩ። ገለ ኣዴታት ግን ኣለዋ ኣብ ደገ ከይደን ከዓ ኮፍ ዝብላ። ኪዲባ ሰብኣይ ኣብዚ ኣብ ውሽጢ ሃገር፣ ሰበይቲ ግን ኣብ ደገ። እስከ ብዛዕባ እዚ ኸ እንታይ ርእይቶ ምሃብኩሉ ነዚ? ፅቡቅ ድዩ ሰብኣይን ጌጋ። ሰበይትን በበይኖም? ጌጋ እዩ። እንታይ ክትገብር ዘይናታ ብልፅግና ክትርኢ ዋጋ የብሉን። እንታይ ዋጋ ኣለዎ ምስ ደቃ ክትከርም? ኣነ ደስ ኣይብለንን። ፅቡቅ መልእኽቲ እውን ኣይኮነን። እወ። ተዛዊሮም መመፁ ሰብኣይን ሰበይትን ተሓኪማ ትመፅእ እምበር ኣብኡ ደኣ እሞ እንታይ እወ። ዋጋ ኣለዎ ኢልካ ኢኻ? በበይንኻ ሓዳር ኣይከውንን። እወ፣ ኣነ ክብል ዝደሊ ነቶም ኣብ ወፃኢ ኮይንኩም ስድራና ይምፁ፣ ቁሩብ የዕርፉ፣ ይተሓከሙ ትብሉ ክትፅውዕዎም ከለኹም ኣነ ዝብል ክልቲኦም ብሓንሳብ። ኖት ኣደ ጥራሕ ዘይኮነስ ኣቦን ኣደን ብሓንሳብ። ንምንታይ? ሜይቢ፣ ኖ፣ ድሓን ወላ ሓንቲ ትብሉ ትኾኑ፣ ግን ዓቢ ፀገም ኢኹም ትፈጥሩ ዘለኹም። ቢኮዝ ኣቦ ብዘይ ኣደ ክነብር ኣይክእልን እዩ። ሕጂ ኤግዛምፕል ሓደ ዝፈልጦ ዓርከይ ኣሎ፣ ቤስት ፍሬንድ። ኣዲኡ ምፅዋ፣ ኣቦኡ ግን ኣብ ዓዲ እዩ። ስማዕ እንዶ፣ ንምንታይ ኢኻ እስኻ? ኣዲኡ ብዙሕ ነዊሕ ዓመት ገይራ፣ ጓላ ወሊዳ፣ ጓላ ከም ቤቢሲተር ኮይና ኣብ ገዛ ትሕልወላ፣ ግን ኣቦ የለን። እዞም ሰባት እዚኦም ከዓ ቆሪቦም እዩ። ሕጂ ንምንታይ ኢኻ ትፈላልዮም? ኖ፣ ኣቦይ ኣብኡ ይፈቱን፣ ኣብኡ መሓዙቱ ኣለዎ፣ ይሓርስ፣ ሓረስታይ እዩ፣ ገለ፣ ኖ፣ ጌጋ። ከተምጾም እዚኦም ክንደይ ዓመት ብሓንሳእ ነይሮም፣ ወሊዶም፣ ደቆም ኣዕብዮም፣ ወፃእ ኣብፂሖምኹም። ሕጂ ግን ነዲኹም መንጢልኩም ኮፍ ኣቢልኩም ኣብ ኣሜሪካ። ንሱ ግን፣ ሰብኣይ በይኑ ኮይኑ ኣብኡ እንዳሓረሰሲ መን እዩ ኣለይ ኣለይ ክብሎ? ኖ፣ ኣዝማድ ኣለዋ፣ ገለ መለ ኣለይ ኣለይ ብሎ። ኖ፣ guess what happened? ሰብኣይ he got a heart attack. ያ። ስትሮክ ሒዝዎ ሰብኣይ ሓሚሙ። At the end ሞይቱ። ግድን። Why? Because ሰበይቲ is important. ክንደይ ዓመት ብሓንሳእ እዮም ነይሮም። ሕጂ ክትፍለዮ ከሎ ዋላ እኳ ካልኦት ዝኾነ ዓይነት፣ ሰራሕተኛታት ድዩ ኣዝማድ ድዩ መፅአን ይሓግዛ፣ መግቢ ይግበር ኣብቲ ገዛ፣ ከም ሰበይቲ ግን የለን። ኣደ። ቃል ኪዳኑ እያ፣ ብሓንሳእ እዮም ቆሪቦም። Exactly. ስለዚ ክትፈላልይዎም የብልኩምን። Never. ብሓንሳብ ክትፅውዕዎም ፈትኑ። ከብደኩም ይኸውን ብሓንሳእ ክትፅውዕዎም፣ ግን ፈትኑ። Because ዋላ። it's very important. ክትፈልይዎም ከለኹም Exactly. ነቦኹም መንሽም ትገብሩ ኣለኹም፣ it's, you know፣ ከቢድ እዩ። እወ፣ እዚ ሕጂ እየ ዝብል ኣነ። ንክፀውዕዎም ኣብኡ ንክዛወሩ ንክፀውዕዎም ኢሎም ኣብኡ ኢኻ ትብል ንክዛወሩ ዘለኻ። ንሕክምና። እዚ ርክብ ዝገብሩ ኸ ምስ ኣዴታቶም ጥራይ ከዝራኸቡ እዞም ከማኻ ኸ እንታይ ትብሎም? ምስ ኣዴታቶም ጥራሕ ዝራኸቡ ከዓ ጌጋ። ልክዕ እዩ፣ ኣብ ህይወት ብዙሕ ፀገማት ኣሎ። Sometimes፣ ናይ ብንእሽቶኦም ዝክሩ፣ "ኦ፣ ኣቦይ ከም ዝገብረኒ ነይሩ፣ ኣቦይ ቅጥቅጠኒ ነይሩ፣ ገለ መለ፣ ሕጂ፣ ሞር ናብ ኣደይ ፎከስ ዝገብር።" ኖ፣ ጌጋ። እዚ፣ ጌጋ እዩ፣ ትኽክል ኣይኮነን። ኣቦ ኩሉ ሻዕ ኣቦ እዩ፣ ርእሲ ናይ ገዛ እዩ። ስለዚ እንተኽኢልኩም ዋላ እኳ ዕቤት ይሃልዎ፣ እቲ ገንዘብ ከካፍሎ ዋላ መንሽማ ይግበር፣ ግን for peace of his mind እቲ ገንዘብ ናብኡ ይለኣኽ። ድሓር ምስ መዓልቲ ቤቱ you know፣ ፀገማት ኣሎ እንድዩ፣ እወ። ግን ከምኡ ይኸውን እምበር ዕቤት ኣለዎ፣ ንሱ ኣይቋፃፀሮን እዩ እቲ ሰልዲ፣ ንሕና ኢና ንሕዞ ኢልካ፣ ክንደይ ዓመት ሰሪሑ ኣብዚ ምስ ኣብፅሓካ፣ ዕድመ ምስ ደፍአ ግን ሓይሊ ምስ ሰኣነ፣ እቲ ናቱ ሓይሊ ወሲድካ እስኻ መንሽሙ ክትገብር ጌጋ። ኣምላኽ ኣይፈትዎን እዩ። ናይ እግዚኣብሔር ፍርሓት እንድሕር ኣለካ፣ ከምኡ ኣይግበርን እዩ። So እሱ ይብል ኣነ። እሞ ዝኸበርኩም ስድራ ቤት፣ ኣብዚ ንዛዝም ኣለና። ኣልማዛዊ የብቅዕኩም። ልዕሊ 50 ዓመት ኣብ ቃል ኪዳን ጌርኩም ኣለኹም። ከምኡ ፍርያት ደቂ ደቅኹም ከዓ ክትርእዩ፣ እቲ ፍቕርኹም ከዓ ንኻልኦት ኣብነት ክኸውን በዚ ኣጋጣሚ ንሕና እውን ትምኒትና እዩ። ዕድመን ጥዕና ንምነየልኩም። ክቡራት ቤተሰብ ከዓ ከምኡ ዕድመን ጥዕና ንምነየልኩም። ሰላም።